بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንኳዕ ደሓን መጻኹም ናብዚ መደብና። ጀሚርናዮ ዝነበርና ክንቅጽል ኢና ማለት እዩ። እሱ ኸዓ ብዛዕባ ሓዳር መበል ራብዓይ ክፋል ማለት ኢና ሕጂ በጺሕና ዘለና። ብስልስላ ስለ ንኸይድ ዘለና ኣብ ምንታይ በጺሕና ከም ዘለና ከዘኻኽረኩም እየ። ብተወሳኺ ግን ብቅድሚ ምእታወይ ናብቲ መውዱዕ፣ ኩልኹም ኣብ ናይ ዩቱብ ኮመንት ዝጸሓፍኩምለይ ወላ ኣብዚ ናይ ላይፍ ዝጸሓፍኩምለይ ኩልኹም፣ ጀዛኩምላ ኸይር፣ ባረከላ ፊኩም። ብጣዕሚ እየ ዘመስግነኩም። ኩሉ እቲ ሓቦ ትቡኒ ዘለኹም፣ ሞራል ትቡኒ ዘለኹም፣ ሓቂቀተን ያዕኒ ስብሓንላህ እዚ ፈድሊ ምንላህ ስብሓን ወተዓላ እዩ። ካብ ንፍዓት ዝመጽእ ኣይኮነ ወላ ገለ ኣይኮነ። እንታይ ደኣ ረብል ዓለሚን፣ ደይትፈልጦም ሰባት ስብሓንላህ ካብ መላእ ዓለም ሓው ሓፍቲ ኮይኖም፣ በቲ እስልምና ዘራኽበካ ሓደ ነጥቢ ኣላዒልካ ነቲ ጉዳይካ ክትዘራረበሉ እሞ ነሲሓ ንኽትወስድን ንኽትቀበልን ተዘጋጅኻ ክተብል ከለኻ ብጣዕሚ እዩ ደስ ዝብለካ። ለኣኑ እቲ እስልምና ዘርኢ እንታይ እዩ? ኢነማ ልሙእሚኑና ኢኽዋ ኢሉና ረብል ዓለሚን። ብጣዕሚ ኣገደሲ ምዃኑ እዩ። ሕጂ ሓደ ካብቲ ዘስሓቐኒ ናይ ኮመንት ተለኣኸለይ ካብ ሓንቲ እኽት ከንብበልኩም ደልየ። ኣኪድ ንስኻትኩም ኣቲኹም እውን ክተንብብዎ ትኽእሉ ኢኹም፣ ትርእይዎ ትኽእሉ ኢኹም። ሽማ እኳ ኣይዝክራን እየ፣ እንታይ ኢላ መስለኩም? الله يحفظك ويجزيك كل خير أستاذتنا، بس بلاش موضوع التعدد، لا لشيء هو ديني، والله سبحانه وتعالى سمح بالتعدد، بس بلاش، لأنه بكرة الرجال ما راح يصدقوا، كلهم يتزوجوا بعد ما يسمعوا المحاضرة. ኣነ ስሒቐ መሊሰላ ማለት እዩ። እኑ ጠብዓን ኣኪድ ብዛዕባ ኣብ እስልምና ኣርባዕተ ኣንስቲ ከም ዝፈቅድ ክንዛረበሉ ኢና። ሕጂ ጋና ኣብኡ ይበጻሕናን ዘለና። ኣብቲ ናይ ኣሳስ ናይቲ መርዓ እስልምና ከም ዝድግፍ ከምቲ ዝሓለፈ ዘልዐልናዮ ማለት ኢና። ላኪን ዝገርመኩም እዚ መውዱዕ እዚ መውዱዕ ናይ ሓዳር ናይ ብሓቂ ብዙሕ ኣሃት ኣልዒሉ፣ ብዙሕ ሽግራት ኣልዒሉ ማለት ሲ ከምዚ ተሓቢኡ ዝነበረ ቁስሊ ከይፈለጥካ ክትግንጽሎ ወይ ክትከፍቶ ከለኻ ከምኡ ኮይኑ ማለት ኩላትና ከም ዘሎ ንፈልጥ ኢና እቲ ሽግራት። ድምፂ ጽቡቕ ይስማዓኩም ኣሎ? ትቕ ኢለ እቲ ዘረባ ጀሚረ ይስማዕ ኣሎ? ሰላም ዓለይኩም ሰላም ወራሕመቱላሂ ወበረካቱ። ኣህለን ወሳህለን ኩልኹም፣ ኩልኹም ተኸታተልቲ ብጣዕሚ እንኳዕ ደሓን መጻኹም እየ ዝብለኩም። ድምፂ ጽቡቕ ኣሎ? ይስማዓኩም ኣሎ? ጽቡቕ ድምፂ ኣሎ? ጠጠው ኢሉ ኣይገልጽን ዘሎ። ናዓም፣ እወ፣ በቃ ጽቡቕ፣ ጽቡቕ ይስማዕ ኣሎ። ተማም። الله يرضى عليكم انتو كمان، بارك الله فيكم። ሕጂ ሲ እንታይ ክብለኩም ደልየ፣ ያዕኒ እቲ መውዱዕ ሲ ናይ ኩሉ ሰብ፣ ናይ ኩሉ ሰብ ጥራይ ናህና ጥራይ ዘይኮነ፣ ኣብ ሓበሻ ጥራይ ወይ ገለ ዘይኮነ ሲ ኣብ መላእ ዓለም ዘሎ እዚ መውዱዕ እዚ፣ እዚ ናይ ፍትሕ ድዩ፣ ተፈክክ ኡሰሪ ድዩ፣ ወላ ናይ ሰብኣይን ሰበይትን ሽግር ድዩ፣ ኣብ ሓዳር ብሓደ ኾንካ ተቆዳዲኻ ወይ ድማ ተሓጒስካ ዘይምንባር፣ ብቐሊሉ ትዕግስቲ ወይ ድማ ሰብሪ ጌርካ ነቲ ሓዳር ዘይምሕላፍ፣ እዚ ኣብ ኩሉ ሃዋህው ኣብ መላእ ዓለም ዘሎ እዩ። ኣብ እስላማይ፣ ኣብ ዘይእስላማይ። በስ እቲ ዘሕዝነካ እንታይ እዩ? ጠብዓን እቲ ጽልዋ ናይ ዓለም ንኩላትና እንዲ ዝበጽሐና፣ ላኪን ንሕና ከሙስሊሚን ቁርኣን ኣሳስ ኣቐሚጡልና፣ ስብሓንላህ። ላኪን ንሕና ንዕኡ ስለ ዘይተኸተልና እዩ ኣብ ከምዚ ሽግር ንበጽሕ ዘለና። ሙኣክድ፣ ያዕኒ፣ ላ መሓላ። ለኣኑ መዳም ረብል ዓለሚን እቲ ናተይ መንገዲ ሒዝኩም ኣብ ኣዱንያ ሕጉሳት ኮንኩም ክትነብሩ ኢኹም፣ ኣብ ኣኼራ ኸኣ ጽቡቕ ክጸንሓኩም እዩ ኢሉና። ግን ንሕና እሱ ስለ ነይተግብሮ ዘለና፣ ኣብቲ ከምኡ ምትግባር ስለ ዘይበጻሕና ኢና፣ ኩላትና ማለት እዩ፣ ኩላትና ኣብ ሽግር ዘለና ማለት እዩ። ስለዚ እዚ ናይ ሓፍትና ዝበለትኒ ማለት እዩ፣ ጠብዓን ኩላ ጓል ኣንስተይቲ ከምኡ ትፈቱ ደስ ዝብላ ነገር የለን። ላኪን ኩሉ ግዜ ክንርኢ ዘለና ኣወለን ቀዳማይ ነገር እቲ ዲን ዓቂዳ ኣለዎ። ዓቂዳ ኸ እንታይ ማለት እዩ? ያዕኒ ከሊማ ወላ ሓርፍ ኣብዛ ቁርኣን ዘላ እንድሕር ማንም ሰብ ዘይኣምነላ ኮይኑ፣ ኣብዚ ዘሎ ቁርኣን ቃል ናይ ረቢ ሲ ብዛዕባ ዝኾነ ጉዳይ ተዛረበና፣ ወላሂ ኣነ ብውሽጠይ ልበይ ጸርዩ እንድሕር ዘይቅበሎ ኮይኑ፣ ኣሜን ኢለ እንድሕር ዘይተቐቢለዮ፣ ያዊ ቁርኣን እንድሕር ዘይቅበል ኮይኑ ሓደ ሰብ እቲ ዓቂዳ ናሃቱ ትኽክል ከም ዘየለ ክፍትሾ ኣለዎ ማለት እዩ። ለኣኑ እቲ መብዳእ ልእስላም፣ መብዳእ ልኢማን ኣብ እስልምና ዝብሎ ቀዳማይ ነገር ድሕሪ ሸሃዳ ምስ ገበረ እቲ መምርሒ ዝወሃቦ ሕጊ ቁርኣን እዩ። ሕጂ ኣነ ሙስሊም እየ ሙእሚን እንዳበለ ሓደ ሰብ እንድሕር በቲ ቁርኣን ዝመጸ ቃል ናይ ረቢ፣ ረብል ዓለሚን ካብ ሸውዓተ ሰማይ ብጅብሪል ገይሩ ናብ ረሱል ሰለላሁ ዐለይሂ ወሰለም ሰዲዱልና፣ እዚ እዩ መነባበሪኹም፣ እዚ እዩ ከሐጉሰኩም፣ እዚ እንድሕር ተኸቲልኩሞ። ጠብዓን ኩሉ ቁርኣን ዘሎ ዝዛረበና ብዛዕባ ሰታይ ሰብ ኣሎ፣ ብዛዕባ ዚና ወልዕያዙ ቢላህ ዝገብር ኣሎ፣ ብዛዕባ ሪባ ዝበልዕ ኣሎ፣ ብዛዕባ ወለዱ ዝቀጥዕ ኣሎ፣ ወለዱ ዘሳቂ ኣሎ፣ ብዛዕባ ሕማቕ ሰብኣይ ዝገልጽ። ንምንታይ እዩ ቁርኣን ወሪዱ ዘሎ እኮ? ኣብቲ ሕብረተሰብና ከምኡ ክርከብ ስለ ዝኽእል መፍትሒ ከኣ ኣብዚ ኣሎ ማለት እዩ። ያዕኒ መስኡልያ ከም ምዃኑ ረብል ዓለሚን ገሊጹልና ማለት እዩ። ወሊዛሊክ ኣላህ ስብሓነ ወተዓላ ኣብ ዝሓለፈ እውን ኣልዒልና ነርና እዚ ኣያ እዚኣ ኣብ ሱረት ኣልኣሕዛብ ኣያ 36 ኣላህ ስብሓነ ወተዓላ እንታይ ኢሉ? ወማ ካነ ሊሙእሚኒን ወላ ሙእሚነቲን ኢዛ ቀዳ ኣላሁ ወረሱሉሁ ኣምራን ኣን የኩነ ለሁም ልክያረቱ ሚን ኣምሪሂም ወመን ያዕሲ ላሃ ወረሱሉሁ ፈቀድ ደለ ደላለን ሙቢና። ሕጂ ሲ ኣወለን እታ ጓል ኣንስተይቲ ዝኾነ ሕኩም ኣብ ቁርኣን ዘሎ ሓደ ካብኡ ከኣ ሰብኣይ ኣላህ ስብሓነ ወተዓላ እንታይ ኢሉ? እንኪሑ ማ ጣበ ለኩም ሚነ ኒሳኢ መስና ወሱላሳ ወሩባዓ። እዚ ዋድሕ ዝኾነ እዩ። ያዕኒ ድሕር ዘይክኢልኩም ዓድሊ ክትገብሩ ከኣ ፈዋሒዳ። ሕጂ እንታይ ኢና ንሕና ደቂ ኣንስትዮ ኣብ ምንታይ ኢና ክንተርፍ ንደሊ? ኣፍታ ተዘይክኢልኩም ሲ ዓድሊ ተዘይጌርኩም ሲ ሓንቲ ረቢ ከምኡ እዩ ዝበለ። ሕጂ እቲ መጀመርታ ፈቒድልኩም ኣሎ ዝብል ገዲፍና ኣፍታ መጀመርታ ኣብቲ መጠረሽታ ዘሎ ግን ተዘይክኢልኩም ግን ምስ ሓንቲ ጽንሑ ዝብል። ሕጂስ ኩሉ እዩ ተፈቒዱ። በቲ እንድሕር ደሊኹም እንኪሑ ማ ጣበ ለኩም ሚነ ኒሳእ መስና ወሱላሳ ወሩባዓ። ያዕኒ ሓንቲ ኖርማል እንድዩ ክልተ ሰለስተ ኣርባዕተ ክሕዝ ይኽእል። ሓንቲ ከኣ እንድሕር ዓድሊ ክገብር ዘይከኣለ ምስ ኩለን ከኣ ሓንቲ ይሕዝ። ኢን ኺፍቱም ኣላ ድሓር ረቢ ከኣ ኢሉ ያዕኒ ሙሉእ ብሙሉእ ከኣ ማንም ሰብ ዓድሊ ክገብር ኣይክእልን እዩ። ያዕኒ ሙስተሒል ብጀካ ረቢ ተዘይኮይኑ ሙሉእ ሙሉእ ዓድሊ ማለትሲ ብሓቂ ሙሉእ ሙሉእ እንኳን ዶ ሰብኣይ ንሰለስተ ኣንስቲ ወላ ንክልተ ኣንስቲ ወላ ነገር ወላዲ እቶም ዝወለዶም ቆልዑት ሓደ ዓይነት ገይሩ ኣይሪኦምን ንኩሎም። ማዓይኑ እንታይ ደኣ ደቁ እንድዮም ግድታ እታ ኣደ ደቃ እንድዮም ደኣ ኩላትና ተሰሚዑና ኣይፈልጥን ድዩ? ኣደ ነቲ ሓደ ቦኽሪ ክተብልጾ ከላ ነቲ ሕሳስ ልደ ክበልጽ ከሎ ነቲ ከምኡ እዩ። ስብሓንላህ ሱነት ልሓያ እዩ። ፈብታሊ እቲ ረቢ ዝፈርሕ እንድሕር ኮይኑ ግን እቲ ወላዲ መሰለን ከምዚ ናሕና ካብ ናይ ሰይድና ያዕቁብ ዓለይሂ ሰላም ንመሃሮ ካብኡ ትምህርቲ ንወስዶ ንኣብነት ንሳቶም እቶም ኣሕዋቱ ንዩሱፍ ዓለይሂ ሰላም ኣጸቢቑ ስለ ዝፈትዎ ዝነበረ ንክልቲኦም ንዩሱፍን ንቢንያሚን ማለት እዩ ንሓዉ እቶም ኣሕዋቱ ቀኒኦም። ሕጂ ስለ ዝቐንኡ ክፉእ ሓሲቦምሉ ኣብ ዒላ እትዮም ደርብዮሞ ከምቲ ቅሰት ዩሱፍ ዓለይሂ ሰላም ትፈልጥዎ ማለት እዩ። ሕጂ ከም ወላዲ ሕጂ ያዕቁብ ዓለይሂ ሰላም ንምንታይ እዩ ንዩሱፍ ይከናኸኖ ነይሩ? ለኣኑ ነቢ ስለ ዝኾነ እዚ ቆልዓ እዚ ሻእኒ ስለ ዘለዎ መፂኡ ሕልሚ ነጊርዎ ከምዚ ኢለ ሓሊመ ኣቦይ ርእየ ገለ መለ ኢልዎ ንኣሕዋትካ ኣይትንገሮም ኣሕዋትካ ሕማቕ ከይገብሩኻ ሸይጣን ኣብ መንጎኹም ከይኣቱ ኢሉ ነጊርዎ እዩ። ሕጂ ንዕኡ ኣብሊፁ ኢሉ ክሪኦ ኢሉ ዘይኮነሲ ሓደ ሓደ ግዜ ኣሎ ንፉዕ ዝኾነ ቆልዓ ወይ ድማ ኤክስትራ ዝያዳ ክትሕግዞ ዝግባኣካ ቆልዓ ክህሉ ይኽእል። ሕጂ እቶም ካልኦት ኣሕዋቱ ንምንታይ ደኦም ንዕኡ ኣብሊፁ ዝርእይዎ ክበሃል ይኽእል። ገሊኡ ወላዲ ከኣ ስቕ ኢሉ ዙልመን ወቡህታነን ስቕ ኢሉ መዛጅ ነቲ ሓደ ደቁ ነቲ ወዲ ይፍቶ ነታ ጓል ወይ ድማ ዋጋ ቦታ የብላን ወይ ድማ ዓክስ ወይ ድማ ከምኡታት ኣሎ ማለት እዩ። ስለዚ እቲ ዓዳላ ሙሉእ ዓዳላ ዝበሃል ኣብ ረቢ ጥራይ እዩ ዘሎ። ላኪን እቲ ሰብኣይ ከምኡ እንድሕር ክገብር ኮይኑ ከዓ ዓዳላ ዝገብሮ ረሱል ሰለላሁ ዐለይሂ ወሰለም እንታይ ኢሉ ነንስቱ ማለት እዩ። ረሱል ዐለይሂ ሰለም ያኒ ኣነ ካብቲ ዝዓጅበኒ መውቅፍ ናይ ረሱል ዐለይሂ ሰለም እንዳሞተ ከሎ ማለት እዩ። ካብቲ ሰከራቱል ሞት በጺሑ ሕጂ እንታይ ኮይኑ ኩለን ኣንስቲ ነናተን ሩም እንዲ ነይርዎን ሕጂ ቆቁርብ ይኸይድ ነይሩ። ምስ ተሓመመ ከላስ ኣብቲ መጠረሽታ ምስ በጽሐ ናብቲ ኣይኸይድ ቁርብ መሊሱ ናብቲ ኣይኸይድ። ሕጂ ብጣዕሚ እንዳደኸሞ እንዳኸበዶ ምስ ከደ ሰለላሁ ዐለይሂ ወሰለም ንዓኢሻ ከኣኒ ኩሉ ሰብ ይፈልጥ እዩ፣ እሱ ዝያዳ ከም ዝፈትዋ እሳተን፣ እሳ ከዓ ዝያዳ ከም ትፈትዎን ረሱል ዐለይሂ ሰለም። ፈንታይ ኢሉ ኣኪብወን ንኩለን ኣንስቱ ኢልወን ትፈቕዳለይ ዲኽን? ሹፉ ረሱል ሰለላሁ ዐለይሂ ወሰለም መን ህዋ? ረሱል ነቢ፣ ያዕኒ ካብ ንጉስ ንላዕሊ ዝነበረ ረሱል ስ ሰለም፣ ኢማም ኣልኡማ ኩላሃ፣ ዋሒ ዝመጾ፣ ያዕኒ ሕሰብዎ፣ ነተን ኣንስቲ ሲ ትፈቕዳለይ ዲኽን? ንምንታይ? እዚ ኩሉ እሕትራም ስለ ዘሎ እዩ። መሻዕረን ስለ ዝረዓየን ስለ ዝኾነ እዩ። ኢልወን ትፈቕዳለይ ዶ ኣብ ናይ ዓኢሻ ሩም ክኸውን መጠረሽታ ኢልወን። እወ ኢለን ጠብዓን ፈቒደናሉ። መጠረሽታ ምስ በርትዖ ማለት እዩ። ወዓኢሻ ረዲየላሁ ዓንሃ ያዕኒ ክመውት ከሎ ረሱል ስ ሰለም ሓቒፋቶ ኣብ ጉለኣ እዩ ሞይቱ። ያዕኒ ምስዋክ ጌርኪ መውፅእኪ ክምውፅ ሃብኒ ኢልዋ ሓይሊ ስኢኑ፣ ንሳ ባዕላ እቲ ምስዋክ ያዕኒ ሔኽ ሔኽ ኣቢላ ጌራትሉ ንረሱል ስ ሰለም። ሕጂ ዓኢሻ እንታይ ትብል ነይራ? ኣነ ኣልሓምዱሊላህ ረሱል ስ ሰለም ክመውት ከሎስ ኢላ፣ እቲ ናተይ ጥፍጣፍ ናሃቱ ምስ ተበለ፣ ምስ ተራኸበ እዩ ሞይቱ ኢላ። ያዕኒ ስጋብ ክንደይናይ ፍቕሪ ነይርዋ፣ ስጋብ ክንደይናይ ትፈትዎ ነይራ ረሱል ስ ሰለም። ረሱል ስ ሰለም ከዓ ያዕኒ ያ ዓኢሽ እዩ ዝብላ ነይሩ፣ ያ ዓኢሻ ከማን ይብላ ነይሩ፣ ያ ዓኢሽ። ኩሉ ሰብ እዩ ዝፈልጥ ነይሩ እቲ መሓባ ናቶም ከም ዝነበረ። ዓፍወን። ኣለኹም ዶ? ድምፂ ጠፊኡ ከይከውን። እወ፣ ያ ዓኢሽ ይብላ ነይሩ ማለት እዩ። ምን ኩትር ማ ይፈትዋ። ሕጂ እንታይ ኢሉ ማለት እዩ ረሱል ስ ሰለም? ረቢ ኢሉ፣ ኣነ እቲ ክእለቱ ማለት እዩ። ንኣብነት ሕጂ እቲ መዓልቲ ክሓድር እንከሎ ኩለን መመዓልተን ይኸደን ነይሩ ማለት እዩ። ናፍቲ ሓደ መዓልቲ፣ ናፍቲ ሓደ መዓልቲ፣ ያዕኒ እቲ ክገብሮ ዝኽእል ኣብቲ ኢዱ ዘሎ ኢሉ፣ ኣነ ኢደይ ዝኽእሎ ያ ረቢ ገይረ እየ። ላኪን ቀልበይ፣ ናይ ውሽጠይ፣ ናይ ልበይ፣ ናይ መሓባ፣ ናይ ፍቕሪ ነገር ግን ኣነ ክቋፃፀሮ ኣይክእልን እየ ኢሉ። ስለዚ ደቂ ኣንስትዮ እንታይ ኢና ንደሊ ንሕና? ንኹላተንሲ ከምዚ ብሚሊሜትር ሓደ ዓይነት ገይሩ ከፍቅረን ኣይኮነን። ሰብኣይ ከምኡ ኣይኮነን። ኣወለን ታሽሙ ናብቲ መውዱዕ ናይ ተዓዱድ ደኣ ከይነብል ክንምለስ ኢና እምበር፣ ሰብኣይ ረብል ዓለሚን ክልተ፣ ሰለስተ፣ ኣርባዕተ ብሓደ ክፈቱ ከም ዝኽእል ገይርዎ። ከም ጓል ኣንስተይቲ ኣይኮነን። ጓል ኣንስተይቲ ግን ኣብ ቀልባ ብጀካ ሓደ ሰብኣይ ክልተ ሰለስተ ክትፈቱ ትኽእል። ብዙሓት ኣለዉ ዝብልዎ ኣንስቲ ከማን ክገብራ ክእላ እየን። ላኪን እቲ ፍጥራ እቲ ጠቢዒ ግን ኣይኮነን። ማንም ጓል ኣንስተይቲ፣ ምኽንያቱ መሻዕር ናሃታ ኣብ ሓደ ቦታ ደኣ ክትዓልብ ትደሊ እምበር ክትሽተት ናፍትን ናፍትን። ወዲ ተባዕታይ ግን ይኽእል እዩ። ለኣኑ ምናልባት ናይቲኣ ሓደ ነገር ክፈቱ ይኽእል፣ ናይቲኣ ካልእ ነገር ይፈቱ ይኽእል፣ ከካይድ ይኽእል እዩ። እዚ ግን ሕጂ ኣብቲ ናይ ሓዳር ዕሙመን ዘሎ ሽግር ተሳኢኑ ዘሎ፣ እንኳን ዶ ሓደ ኣርባዕተ ኣንስቲ ኣካይዱ ክኸይድ እሞ ንኹላተን ደስታ ተሰሚዕወን፣ ንሳ ኩላተን ሓጎስ ተሰሚዕወን ሳትስፋይ ኮይነን ክነብራሲ፣ ሓንቲ ሰበይቲ ከማን ሳትስፋይ ክገብር ወዲ ተባዕታይ ኣብ ዘመንና እዚ ኣብይዎ ኣሎ። ስለዚ እቲ እምነት ግን ናይ ግድን ክንምለስ ናብ ምንታይ ኣልዒለዮ? ጓል ኣንስተይቲ እስላመይቲ ሙእሚና ኮይና ኣብ ቁርኣን ዘሎ፣ ንኣብነት ኣነ ብዙሕ ግዜ እንተኻቲዐሉ እንደ እዚ መውዱዕ እዚ፣ ኣነ ንኻልኦት ክእምነን ዝኽእል ኣነ ከም እስላመይቲ መጠን ተኣሚነሉ ደኣ እየ እምበር፣ ኣነ ዘይኣመንኩሉ ንኻልኦት እስልምና ከምዚ ይብል እዩ፣ ከምዚ ጠቕሚ ኣለዎ እንዲ ኢልና ክንዛረብ ብጣዕሚ ከቢድ እዩ። ላኪን ኣብቲ ናይ ተዓዱድ ምስ በጻሕና ኣጽቢቕና ብዲፕሊ ክንዛረበሉ ኢና ማለት እዩ። ሕጂ ዝተላዒሉ ዝቐነየ ንኣብነት እቲ ዙልምታት ዝዝረብ ዝነበረ ማለት እዩ። ኣብ ተፈላለየ ዝሰማዕናዮ ዝረኣናዮ፣ ኩሉ ሰብ እንታይ ሽሙ ገይሩ ማለት እዩ። ኣላህ ስብሓን ወተዓላ ኣብ ሓዲስ እንታይ ኢሉና መስለኩም? عن أبي ذر الغفاري رضي الله عنه عن النبي صلى الله عليه وسلم فيما يرويه عن ربه عز وجل أنه قال: يا عبادي إني حرمت الظلم على نفسي وجعلته بينكم محرما فلا تظالموا። እዚ ኣብ ሓዲስ ቁድሲ ማለት እዩ። ኣላህ ስብሓን ወተዓላ እንታይ ኢሉ? ኣነ ንዓኻትኩም ከይዘልመኩም ሓራም ገይረዮ። ረብል ዓለሚን ሲ ነታ ነብሱ ከማነይ ንኸይዘልመና ንዓና ረብል ዓለሚን ሓሪምዎ። ፈኢሉ ነንሕድሕድኩም ከዓኒ ኣይትዛለሙ፣ ኣይትበዳደሉ፣ ኣይትተዓማመፁ። ሕጂ እቲ ምትዕምማፅ ኣብቲ ሓዳር ዘሎ፣ እዚ ኩሉ ሸተኽ በተኽ ዝእትዎ ዘሎ ማለት እዩ። እቲ ንያ፣ እቲ ቀንዲ ንያ ካብ መጀመርታ ንያ ሰሊም የለን። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉና? إنما الأعمال بالنيات وإنما لكل امرئ ما نوى። ስለዚ እቲ ንያ ካብ መጀመርታ፣ ጽሕፉ ኣለኹም እስከ። ብክርስቶስ፣ ኦኬ። ባረከላሁ ፊኩም። እቲ ንያ ቀንዲ ስለ ዝኾነ፣ እቲ ንያ ሰሊም እንድሕር ዘየሎ ኮይኑ ጋና ክትኣቱ ከለኻ፣ ንኣብነት ሕጂ እዚ ንሪኦ ዘለና ብዙሓት ደቂ ኣንስትዮ ማለት እየን ኣብዚ ኤሮጳ ዘለዋ፣ ኣብ ኣሜሪካ ዘለዋ ሓዳር ይደልያ እየን። ናይ ግድን እታ ጓል ኣንስተይቲ ሓዳር ስለ ትደሊ፣ ብተፈላለየ መንገዲ ሕጂ ናብቲ ብቐዳማይ ዝመፀናዮ ማለትና ክትፋለጥ እንከለኻ እንታይ እንታይ ፕሮሰስ ከም ዝግበር ማለት እዩ። ኣወለን እስልምና ንሓዳር ብጣዕሚ ከምዚ ድግፎ ርኢና ማለት እዩ። ካልኣይ ከዓ እቲ ሓዳር ከዓ ብቀሊሉ ክትኣትዎ ከም ትኽእል ክንገብሮ ከም ዘለና ከም ሙስሊሚን ንወለዲ ይኹን እቲ መልእኽቲ፣ እቲ መንግስቲ ይኹን ኣስላማይ መንግስቲ እንድሕር ኮይኑ ነቲ ህዝቢ ከቕልለሉ ከም ዘለዎ፣ ንምንታይ ናብ ሕማቕ ስራሕ ከይበፅሕ፣ ለኣኑ እቲ ሕማቕ ስራሕ ንኩላትና ብሕማቕ ዝትንክፈና ስለ ዝኾነ። ኣላህ ስብሓን ወተዓላ እንታይ ኢሉና ኣብዚ ብዛዕባ ሕማቕ ስራሕ እንታይ ሽሙ ምኾነ ክነግረና ኢሉና፣ فاتقوا الله تعالى وأطيعوه واعلموا أن النار قد حفت بالشهوات وحفت الجنة بالمكاره، فمن جانب المحرمات وصبر على الطاعات سعد سعادة لن يشقى بعدها أبدا، ومن رتع في الشهوات وتثاقل عن الطاعات شقي شقوة لن يذوق السعادة بعدها أبدا። ሕጂ ሲ እቲ ኣላህ ስብሓን ወተዓላ እንታይ ገይርዎ? እቲ ጀና ሲ፣ እታ ጀና ተኸቢባ ዘላ ሲ ብጣዕሚ ብኸቢድ ነገራት እያ ተኸቢባ ዘላ። ክትፍጠር እንከላ ገና እታ ጀና መላኢካ፣ ያዕኒ ኣላህ ስብሓን ወተዓላ ክኸልቃ ከሎ መጀመርታ ምስ ተፈጠረት መላኢካ ኣላህ ስብሓን ወተዓላ ኪዱ ረኣይዋ ኢልዎም፣ ንጀና ማለት እዩ። ጀና ምስ ረኣይዋ ንረብል ዓለሚን እንታይ ርኢኹም መፂኹም ኢሎም። ረብል ዓለሚን ይፈልጥ እዩ፣ ላኪን ሓቲትዎም ማለት እዩ። ኢሎም እቶም መላኢካ ከዓ ያ ረቢ እዚኣ ጀና ኩሉ ሰብ ክኣትዋ ኢሎም። ደሓር ኪዱ ባላ ካልኣይ ግዜ ኪዱ ረኣይዋ ኢልዎም። ከይዶም ሪኦማ። ተመሊሶም እንደገና ሕጂ ከይዶም ወላ ሓደ ሰብ ኣይኣትዋን ኢሎም። ያዕኒ ጀና ዝኣቱ ሰብ የለን ተባሂሉ ማለት እዩ። እንደገና ከዓ ጀሃነም ምስ ፈጠረ ከዓ ኣላህ ስብሓን ወተዓላ በርዱ ብነፍሲ ጠሪቃ ኪዱ ጀሃነም ረኣይዋ ኢልዎም። ከይዶም ምስ ረኣይዋ ማለት እዩ ጀሃነም ዝኣቱ ሰብ የለን ኢሎም። እንደገና ካልኣይ ከይድኩም ረኣይዋ ተባሂሎም፣ ካልኣይ ግዜ ከይዶም ምስ ረኣይዋ ኩሉ ሰብ ጀሃነም ክኣቱ እዩ ኢሎም። ሕጂ እቲ መጀመርታ እንታይ እዩ? መጀመርታ ክርእይዋ ከለዉ እቲ ጋና እቲ ጀና ዝእትዋ ኩሉ ጽቡቕ ጽቡቕ ነገር ቀሊል ነገር ሪኦም ማለት እዩ። መጀመርታ ረብል ዓለሚን ምስ ፈጠራ ማለት እዩ። ካልኣይ ግን ግዜ ከይዶም ምስ ረኣይዋ ግን ረብል ዓለሚን ኣኽቢቡላ ዝነበረ ከምዚ ንኣብነት ሕጂ እንታይ እሞኒ ከምዚ እንዳ ቤተ መንግስቲ እንድሕር ኮይኑ ክንደይ ባዲጋርድ ይግበረሉ፣ ክንደይ እዚ እንታይ እዩ ዝበሃል ጠራሙዝ ሰረቕቲ ከይኣትዎ ገለመለ ይግበረሉ። ምክንያቱ ኣኪድ ብዙሕ ሃብቲ ኣለዎም፣ ብዙሕ ገንዘብ ኣለዎም፣ ብዙሕ ነገር ኣለዎም፣ ከምኡ ዓይነት ማለት እዩ። ሕጂ ያዕኒ ክቡር ስለ ዝኾነ እቲ ቦትኦም ወላ እቲ ገዝኦም ወላ ንባዕሎም ስለ ዝኾኑ እዩ ከምኡ ዘለዎም እምበር ሓደ ምስኪናይ ድኻ ኣብ ቆርቆሮ ዝሓድር ወላ ሓንቲ ከምኡታት ዝበሃል ነገር የብሉን። ፈብታሊ እታ ጀና ክብርቲ ስለ ዝኾነት፣ ያዕኒ ሰዓደት ዱንያ ወልኣኺራ ስለ ዝኾነት፣ ዓፍወን፣ ሎማዓንቲ ታይመር ኣምፅኤ ከይነገርኩም ረሲዐዮ፣ ከይቀመጥኩዎ ከዓኒ መታም ከይነንውሕ ኢለ። ሕጂ ሲ እታ ጀና ተኸቢባታ ዘላ ብብርቱዕ ብርቱዕ ነገራት፣ ንኣብነት ሕጂ እታ ነፍስያ ዘይትፈትዎ ነገር፣ ረብል ዓለሚን ግደፍዎ ዝበለና ነገራት፣ ንክትሰግድ፣ ሰደቓ ክተውፅእ፣ ጾም ክትፀውም፣ ሰብ ተበዲሉካ ክትሳምሕ፣ ብዙሕ ነገራት ማለት እዩ። ያዕኒ ሓደ ሓደ ግዜ ንነፍስያ ዝብርትዓ ነገር ማለት እዩ። ላኪን እሱ መስዋእትነት ከይከፈልካ ግን ኣብቲ ጀና ኣይትኣትውን ኢኻ። ወሊዛሊክ ሑፈት፣ ከምቲ ሓዲስ ዝበልናዮ ማለት እዩ፣ ሑፈት ልጀና ቢልመካርህ። ጀና ኣንጊኻ ተሲእኻ ክትሰግድ፣ ምሸት ክትሰግድ፣ ብዙሕ ነገር ክትገብር ማለት እዩ። ቁርኣን ክትቀርእ፣ ክትዕለም ኣለካ። እታ ናይ እሳ ምስ ተኸበበት፣ ኩሉ ሰብ ብቐሊሉ ከም ዘይኣቱ ፈሊጦም ማለት እዩ። ያዕኒ ጀና ብቐሊሉ ክትረኽባ ከም ዘይትኽእል። እታ ጀሃነም ከኣ መጀመርታ ክርእይዋ እንከለዉ፣ ማለት ጽሉል ተኾይኑ እምበር ናብ ጀሃነም ዝኣቱ ጥዑይ፣ እዚ ኩሉ ሕማቕ እንዳረኣየስ ኣይኣቱን ነይሩ ማለት እዩ። ላኪን ዳሕራይ ግን ከተመሊሶም ክርእይዋ ከለዉ እቲ ሓዊ ከቢባታ ዘላ እንታይ እያ? ማሻ ኣላህ፣ ኩሉ ወዲ ሰብ ደስ ዝብሎ ማለት እዩ። መስተ፣ ሕማቕ ስራሕ፣ ዲስኮ፣ ገለ፣ ያዕኒ ኩሉ እቲ ኣብ ዱንያ ንሕና ሕጂ ንኣብነት ንበል ምሳሌ ከምፀልኩም። ሙሓደራ ክትገብር ከለኻ፣ ብዙሕ ግዜ ኣብቲ ዝሰምዕ ሰብ ማለት እዩ፣ ኮፍ ኢሉ ይታኸስ። ወላ ሰብኡት ወላ ኣንስቲ። ኣብ መርዓ ግን ነፍስ ኣልኣሽኻስ ኬድካ ረኣዮም፣ ካልእ እዮም ዝኾኑ። ቲም ቲም ክስማዕ እንከሎ የለውን፣ ያዕኒ ካልስ ነሻጥ ካበይ መፂኡ ኢኻ ትብል። ፈንምንታይ እዩ እቲ ኣጅር ዝእትዎ? ኢላ እቲ ሙእሚን፣ ያዕኒ ዝፈለጠ ደረጃ ናይዚ ኢማን እዚ ኣገዳሲ ከም ምዃኑ፣ ጀና ዝእቱ ከም ምዃኑ ተደይ ፈሊጡ፣ እቲ ካልእ ሰብ መብዛሕትኡ ግዜ ናብቲ ቅልል ዝበለ፣ ናብቲ ኢንጆይ ትገብረሉ እዩ ዝጓየ ማለት እዩ። ፈብታሊ ንሕና እዚ ሓዳር ክበሃል እንከሎ፣ ሓዳር ሕድሮት ከማን ይብላ ነይረን ወለድና። ሓዳር ክበሃል ከሎ፣ ያዕኒ ካምፕ ማለት እዩ፣ ጅሃድ ማለት እዩ። ክትጽዕር ኢኻ፣ ክትትዕብ ኢኻ። ምስ ዘይትፈልጦ ሰበይቲ፣ ሰብኣይ ትራኸብ፣ ምስ ዘይትፈልጣ ሰበይቲ፣ ኣበይ ካልእ ተፈለየ ካልቸር ዘለዋ፣ ንስኻ ብካልእ ካልቸር ዝዓበኻ፣ ምናልባት፣ ያዕኒ፣ እቲ ተካፉእ ክነልዕሎ እንዲና፣ ንሕና ብዙሕ ግዜ ከኣ ተካፉእ ዘይብሉ ኢና ንምርዖ። ኣብ እስልምና ናይ ግድን ተካፉእ ክህልወካ ይብል። ተካፉእ ድማ እንታይ እዩ? ያዕኒ ኣብ ዝኾነ ነገርሲ ዘጋጥም ነገራት ክህልወካ ኣለዎ። ብሃይማኖት፣ ብትምህርቲ፣ ብተፈላለየ ደረጃሲ ቁሩብ ትለይ ዘጋጣጥመካ ክህሉ ኣለዎ። ንሕና ግን ብኸምኡ ስለ ዘይኮንና፣ ያዕኒ ወዲ ተባዕታይ መብዛሕትኡ ግዜ መልክዐኛ እዩ ዝደሊ። ናብተን መልክዐኛታት እዮም ዝጎዩ። ደቂ ኣንስትዮ ከዓኒ ገንዘብ ዘለዎ እየን ዝደልያ። ዓሻን ክትርያሕ፣ ምክንያቱ ድኻ ኣይትደልን እያ። ሕጂስ እቲ ኢንትረስት ናህና ተፈላለየ ስለ ዝኾነ፣ ምርጫና ንቐደም ብቲ ዲን ስለ ዘይኮነ፣ ናይ ግድን ምርጫና ዲን ድሕር ዘይኮነ ከኣ፣ እቲ ዝመጽእ ኮንስኩወንስ ወይ ድማ እቲ ሬሱልታት እቲ ናይቲ ምርጫና ክንሕመሎ ኣለና ማለት እዩ። ኩላትና ካባይ ጀሚሩ። መብዛሕትኡ ግዜ ምርጫና ትኽክል ኣይኮነን ዝኸውን። ፊ ኒሃያ ድማ ንምረጽ ደኣ እምበር፣ ስብሓንላህ፣ ናይ መርዓ ነገር ከኣ ብዙሕ ናይ ነሲብ ጉዳይ ኣለዎ። ቅስማ ረብል ዓለሚን ዝኸተሞ እንድሕር ኮይኑ፣ ወላ ምስ ዘይደለኻዮ ረብል ዓለሚን ይእትወካ፣ ወላ ኣብ ዘይሓሰብካዮ ትኣቱ፣ ብኸምዚ መልክዕ ስለ ዝኾነ ማለት እዩ። ስለዚ ቀንዲ እቲ ረብል ዓለሚን ዝሓረሞ ማለት እዩ፣ እቲ ሓዳር ኣሳስ ዝገበሮ ረብል ዓለሚን እንታይ ኢሉና ማለት እዩ? ፈምን ጃንብ ልሙሓረማት፣ እቲ ሓራም ዝገደፈ ወረብል ዓለሚን ዝኣዘዙ ዝገበረ ነብሱ ኣድሒኑ ማለት እዩ። ኣላህ ስብሓነ ወተዓላ እንታይ ኢሉና? ያ ቀውሚ ኢነማ ሃዚሂ ልሓያቱ ዱንያ መታዕ ወኢነ ልኣኺረተ ህየ ዳሩ ልቀራር። መን ዓሚለ ሰይኣተን ፈላ ዩጅዛ ኢላ ሚስለሃ ወመን ዓሚለ ሳሊሓን ሚን ዘከሪን ኣው ኡንሳ ወሁወ ሙእሚኑን ፈኡላኢከ የድኹሉነ ልጀነተ ዩርዘቁነ ፊሃ ቢገይሪ ሒሳብ። ስብሓንላህ። እቲ ኣያት ልቁርኣን ዋድሕ እዩ ተማመን። ያዕኒ ተፍሲር ዓረብኛ ዝኽእል ሰብ ከማን ተፍሲር። ያ ቀውም ኢነማ ሃዚሂ ልሓያቱ ዱንያ መታዕ፣ መታዕ እያ። እዚኣ ኣዱንያ እዚኣ ንነብራ ዘለና፣ ኩላትና ንዕሾ ዘለና፣ ንርስዖ ዘለና፣ እዚኣ ኣዱንያ እዚኣ ንነብራ ዘለና ናይ ግዜኡ ናብራ ከም ምዃና። ኣነ ሕጂ ሎሚ ቅነ ብዙሓት ኣኸዋት ደዊለናለይ፣ ብዙሓት። ጠብዓን ዝድውላለይ ዘለዋ ነሲሓ ደልየን እየን። ብዙሕ ሽግር ምስ ሰብኡተን ዘለወን ማለት እዩ። ተፈላለየ 100 ዓይነት ነገር ትሰምዕ። እቲ ቀንዲ ግን፣ እቲ ቀንዲ ሓደ ዘራኽቦ ግን ብዙሕ ግዜ እቲ ዲን ኣጸቢቕካ ዘይምፍላጥ፣ ኣብቲ ዲን ዘይምህላው፣ ወይ ከኣ ካልእ ሰበብ ከኣ ኣሎ። ንሕና ሕጂ ንኣብነት ሕጂ እዚ ኩሉ ሰብ ዘፋትሖ፣ ብዙሕ ግዜ ንዛረበሉ እቲ ናይ ላዕሊ ላዕሊ እዩ። ግን ኣብ ሰብኣይን ሰበይትን ከኣ ናይ ኢንቲም ሬላሽን ከኣ፣ እዚ ናይ ኢንቲም ናይ ሰብኣይን ሰበይትን ረብል ዓለሚን ሓዳር ከግብሮም ኣሳስ ዝገበሮ። ንምንታይ እዩ ሓደ ሰብኣይ ዝምርዖ ንሓንቲ ሰበይቲ፣ ሓንቲ ሰበይቲ ንሓደ ሰብኣይ ትምርዖ ንምንታይ እዩ? ኣሕዋት ክኾኑ ይኮነን። ኣብ ክልቲኦም መንጎ እዚ፣ ያዕኒ፣ ታዕሪፍ ኣልዑለማ ኣኒካሕ ታዕሪፍ ክብልዎ ከለዉ እንታይ እዩ? ክተፋልጦ ከለዉ ማ ማዕና ኒካሕ እንድሕር ኢልኩም ኣልእስቲምታዕ እዩ። ያዕኒ ታዕሪፍ ናሃቱ ኣልእስቲምታዕ እንታይ ማለት እዩ? ሓደ ሰብ በቲ ዚና ከይገብር በቲ ሓላል መንገዲ ምስ ሰበይቱ እንጆይ ክገብር፣ እሳ ኸዓ ምስ ሰብኣያ እንጆይ ክትገብር። እዚ እቲ ኣሳስ ናይ ሓዳር ማለት እዩ። እቲ ቀንዲ መጀመርታ ንኽትዕፈፍ ማለት እዩ። ፍርቂ ናይ ዲንካ ዝምልእ ማለት እዩ። ድሕሪኡ ኸዓ እቲ ኣሳስ ከምኡ እንድሕር ኣሎ ኮይኑ፣ እቲ ሬሱልታት ድማ፣ እቲ ውፅኢት ናይቲ ሪሌሽን ንሱ ኸዓ ቆልዑት ይመፁ ማለት እዮም። ያዕኒ ክንደይ ሰብ ኣለዉ፣ ረብል ዓለሚን ቆልዑ ክወልዱ ዘይከተበሎም መኻናት ድዮም ወላ ብኻልእ ምኽንያት፣ ግን ብጣዕሚ ሕጉሳት ኮይኖም ኣብ ሓዳሮም ዝነብሩ ኣለዉ። እምበሺ ሰብ፣ ገሊኡ ሰብ ብጣዕሚ ዘይወለዱ ከምዚ ተፋቒሮም ርእዎም ሰብ ገሊኡ ይገርሞ እዩ። ዋይ ንሱ ተፋቲሑ ንኸይክወልድ ወይ እሳ ድማ ሓደ ሓደ ግዜ ንምንታይ? ያዕኒ እንድሕር ርኢናዮ ኩሉ ግዜ ቆልዓ ኣይኮነን እኮ ጥራይ ታሕጓስ ዘምጽኣልካ። ሙምኪን ቆልዓ መጺኡ ከማን እኮ እቲ ተዓሳ ዝሒዙልካ ዝመጽእ ክኽእል እዩ። ለኣኑ ረብል ዓለሚን ኢሉና እዩ። ያዕኒ ካብቶም ቤተሰብኩም፣ ካብቶም ደቅኹም ከማነይ ጸላእትኹም ዓድውን ለኩም ኢሉና። ያዕኒ ወሚን ኣውላድኩም ወኣዝዋጅኩም ዓድውን ለኩም ኢሉና ረብል ዓለሚን። ኣንጻርኩም ጸላእትኹም ክኾኑ ይኽእሉ እዮም። ናታትኩም መትዓብቲ ክኾኑ ይኽእሉ እዮም ኣብዚ ዱንያ። ሃላክ ክኾኑ ይኽእሉ እዮም። ስለዚ ሙሽ ዳኢመን ቆልዓ ጥራይ ዝሕጉሰካ። ሙሽ ዳኢመን ተመርዓኻዮ ሓዳር ዝሕጉሰካ። ላኪን እንታይ ኢና ንሕና ኩሉ ግዜ ክንርኢ ከ ዘለና? እዚኣ ዱንያ እዚኣ ሲ ናይ ግዜኡ እያ። መታዑል ቁሩር ስለ ዝኾነት ሲ ኩላትና ከምቲ ረሱል ሰለላሁ ዐለይሂ ወሰለም ዝብሎ፣ እዚኣ ሰበይቲ ተንጸርጽረላ ዘለኻ፣ ክትፈትሓ ደሊኻያ ዘለኻ፣ ረኣያ ክንደይ ፐርሰንት ጽቡቕ ኣለዋ እዛ ሰበይቲ እዚኣ። ኣብነት ካብ 50 ንላዕሊ ፐርሰንት ተልይዋ፣ ኻላስ እቲ ካልእ ሸላ በሎ። እስኺ ከኣኒ፣ ኣነ ከኣኒ፣ እንድሕር ሰብኣይ እዚ እቲ ጎደሎ ናሃቱ ከምኡ እንድሕር ኮይኑ ከኣ በርዱ እቲ ጎደሎ እንድሕር ርኢና ጠብዓን ኣይንቕጽልን ኢና። ግን እቲ ኣብኡ ዘሎ ኣብቲ ፓርትነር ጽቡቕ ነገር ዘሎ ክንርኢ ከለና ግን እቲ ካልእ እንዳተሓመልና ንነብር ማለት እዩ። ወብዙሕ ግዜ፣ ብስሚላ፣ ዓፍወን፣ ክሰትዮ ማይ። ብዙሕ ግዜ ከኣኒ፣ ማለትሲ እቲ ሰዓዳ ንሕና ኢና ነምጽኦ። እቲ ታሕጓስ፣ እቲ ደስታ ባዕሉ ስቕ ኢሉ ዝመጽእ ኣይኮነን፣ ወይ ሙጀረድ ስለ ተመርዒኻ ተቐሚጥካ ኣይኮነን ዝመጽእ። ያዕኒ ኩሉ ሓላት እዩ፣ ያዕኒ ብማዕና ተዓሙል እዩ። እቲ ሰብኣይ ከመይ ገይሩ ንዓኣ ይዓምላ፣ ንሳ ኸ ተመሊሳ ከመይ ገይራ ተዓምሎ፣ እቲ ረስፔክት ኣብቲ ገዛ ከመይ እዩ፣ እዚታት፣ እዚ ኩሉ እዩ ደስታ ከምጽእ ዝኽእል። ላኪን ረብል ዓለሚን ንዓና ነጊሩና ካብ መጀመርታ፣ يا قوم إنما هذه الحياة፣ إنما ተእኪድ እዩ፣ هذه الحياة متاع وإن الآخرة هي دار القرار። ኣብዚ ዱንያ ሓዳር እስትቕራር ዘለዎ ማለት ኣይኮነን። እፎይ ኢልካ ተቐስነሉ ብሉእ ምሉእ ዝበሃል ነገር የለን። ስለዚ ዘየለ ነገር ቀዳማይ ነገር ክንረክብ ኣይንጽዓር። ያዕኒ ሙሉእ ሙሉእ ሲ ተሓጒሱ ክነብር ኣብቲ ሓዳር ብዘይ ሙነቂሳት ብዘይ ሽግር፣ ይፈልጥ እየ ከምኡ ከም ዘይተብሉ፣ ላኪን ብዙሕ ሰብ ከምኡ ኣሎ፣ ፐርፌክት ዝደሊ። እታ ሰበይቲ ፐርፌክት ክትከውን ይደልያ፣ እሳ ከዓ ፐርፌክት ክኸውን ትደልዮ፣ ኣይከውንን እዩ። ለኣኑ ረብል ዓለሚን ከምኡ ይኸለቐናን ኣሳሰን ኢሉና ከዓ ረቢ እዛ ዱንያ ናይ ግዜኡ እያ። እቲ ቀንዲ ጽበየኩም ዘሎ ኣብቲ ኣኼራ ዳር ኣልቀራር፣ ኻላስ ኣብኡ ኸይድና እፎይ ኢልና ንነብረሉ ዘለኣለማዊ፣ ያ ኢማ ፊል ጀና ወያ ኢማ ፊናር። ነስኣሉ ላህ ኣልዓፍወ ወልዓፍያ፣ ረቢ ይሰልመና። ኣብቲ ጀና ከዓኒ ያዕኒ ኣብ ሓንጎልካ ክመጽእ ዘይክእል ነገራት ዘለዎ ማለት እዩ። ታሕጓስን ደስታን። ብቐዳማይ ሓንቲ ትሓቶ ነይራ፣ ኣብኡ እንከለኹ እግሪ መንገደይ ከስሕቐኩም፣ ንሓደ ሸኽ ትሓቶ ነይራ። ማዒኑ ሸኽ ኣይኮነን፣ ዓላ ኩሉ ሓል፣ ላኪን ዝዛረቦ ነበረ። ሙሂም ኣብቲ መውዱዕ እሱ እንታይ ሽሙ እዩ ነይሩ ትብሎ፣ እንታይ ኢላ ሓቲታቶ ሲ፣ ያ ሸኽ ኢላቶ፣ ኣነ ሲ የውም ኣልቅያማስ ኣብ ጀና እንድሕር ኣትየ ሲ፣ እቲ ሰብኣየይ ድዩ ንሱ በርዱ ሰብኣየይ ኣብቲ ኣኼራ ክኸውን ኢላቶ። ስሒቑ ማለት እዩ። እሞ እንታይ ኣይደለኽን ኢላቶ፣ ፍጹም ኣይደለኹን ኢላቶ። ኣብዚ ኣህሊኩንስ መይሱ ከዓ እንደገና ኣብ ጀና ንዕኡ ክጸንሐኒ ኣብኡ ንዕኡ ክረኽቦ ኢላ። ኣነ ብዙሕ እየ ሙዓናት ገይረ ምስኡ፣ ስለዚ ኣይደልዮ። ያዕኒ ምሽ ዓይዘ ትሽፉ ሹ ኣብ ኣዱንያ፣ ፈማ ባልኩም ኣብ ኣኼራ መይሳ እንደገና ክትረኽቦ። ያዕኒ ጓል ኣንስተይቲ ሰብኣይ እንድሕር በዲልዋ፣ ሙሽ ዶ ንኢ ተመሊሳ እንታይ ሽሙ ክተብሎ? ያዕኒ ኩሉ ግዜ ክንፈልጥ ዘለና ከም ደቂ ተባዕትዮ ክንመሃር ዝግብኣና፣ ስፔሻሊ ከዓ ኣንቱም ዘይተመርዓኹም፣ ጓል ኣንስተይቲ ኩሉ ግዜ ክንዲ ትፈትዎ ነበረት ሕማቕ ተገይርዋ ዕጽፊ እያ ትጸልኦ። ኻላስ ሕጥጥ ኣቢላ እያ ተውጽኦ። ያዕኒ ሓታ 20 ብዙሕ ጽቡቕ ኣሕሊፎም እንድዮም፣ ብዙሕ ነገር ኣሕሊፎም እዮም ብሓደ። ያዕኒ ማለት ሲ ኩሉ ነገር ሕማቕ ኣየሕለፍዎን ክኾኑ ይኽእሉ እዮም። ላኪን ማዓ ዛሊክ እቲ መጠረሽታ ዝደምደመላ ሕማቕ እንድሕር ገይርዋ፣ ወላ እቲ ፍቕሪ ዝነበራ ከማን ንዕኡ ከይተረፈ እያ ክትድምስሶ ኣይትጸልእን። ያዕኒ ምፍታዋ ንባዕላ ንዕኡ የጽልኣ ማለት እዩ። ወዲ ተባዕታይ ከምኡ ኣይኮነን። እዚ ከዓ እቲ ናህና ተፈጥሮና በበይኑ ስለ ዝኾነ እዩ። ስለዚ ብሕልፊ ተተበዲላ ማለት እዩ፣ ዙልሚ ተተዘሊማ እምበር ኣሎ ክንደይ ሰብ ኣይተሰማማዕኻን ብሰላም ተፈላሊኻ ብዙሕ ነገር ብሓደ ኾንካ ከማን ምስ ደቅኻ ትሕልፍ ኢኻ ማለት እዩ። ማዕለሽ ንኣኑ ትድውሉ ኣለኹም እንድሕር ክትዕ ዘይብሉ ኮይኑ ክእትወኩም እየ። ሰላም ዓለይኩም። ኣሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። مساء الخير. مساء النور. ናብ ላይፍ ደዊልካ? اوكي، عندي سؤال في في الموضوع. البرنامج ده. تفضل، تفضل. ايوه، خيط، انا عندي سؤال انه يعني الانسان اذا ما يستطيع انه يتزوج وكده، اوكي، وهو راغب وما يستطيع. اذا ما يستطيع يتزوج؟ اي. والمكافأة اللي يحصل من ربنا هو شنو؟ إذا لم يستطع الزواج، اوكي. يعني إذا ما استطاع الزواج، ولكن قصدك يعني، ايوه، تعفف، ما عمل بالحرام، قصدك هكذا ولا؟ نعم، نعم. نعم، نعم، وترك، يعني ترك الموضوع لله سبحانه وتعالى. طبعا يعني زيه زي أي شيء، يعني له أجر كبير عند الله سبحانه وتعالى، ما دام لا يستطيع، لكن زي ما، ትግርኛ ዲኻ ወላ ብዓረብኛ ኢኻ ትርዳእ? ስቕ ኢለ ብዓረቢ ይዛረብ ኣለኹ። والله كله، كله يعني، كله أوكي. እንታይ ይመስለካ? ممكن أفضل أتكلم يعني. እወ፣ እቲ ቀንዲ እንታይ እዩ? ኩሉ ግዜ ኣብ ጓል ኣንስተይቲ ወላ ወዲ ተባዕታይ ክርከብ ይኽእል እንድዩ። መዳም ብሓላል፣ ኣነ ብዛዕባ ዚና ክመጽእ እንድየ፣ መዳም ክዕፈፉ ይከኣሉን ወንሊላህ ኢሎም ገዲፉ እሞ፣ ጠብዓን ለሁም ኣልኣጅር ወለሁም፣ ንሕና እዚ ኩሉ ንዛረበሉ ዘለና እኮ ምስቲ ዓቂዳ፣ ምስቲ ረብል ዓለሚን፣ እቲ ሙሓረማት እንድሕር ገዲፍዎ፣ እቲ ሓላል ዝበሎ ተገይሩ፣ ጠብዓን ለሁ ልጀና፣ ያዕኒ እቲ ናሃቱ ደኣ፣ ያዕኒ ንደቂ ተባዕትዮ ደኣ ሹሃዳእ ተኾይኖም ሑረል ዔን ኣለዎም። ደሓር ከኣ ጥራይ ሑረል ዔን ዘይኮነ፣ እታ ሙእሚና ዝነበረት ኣብ ኣዱንያ፣ ረብል ዓለሚን ኣብ ጀና ክትኣቱ ከላ ካብተን ሑረል ዔን ንላዕሊ እያ መልክዐኛ ትኸውን። ያዕኒ፣ እንሻላ ሓደ ግዜ ብዛዕባ ናይ ጀና ክንዛረብ እውን ዕድል ረቢ ይሃበና። ፈብታሊ፣ ያዕኒ ኣብዚ እዋን እዚ ግን፣ ስጋብ ክንደየና እዩ እቲ መንእሰይ ተዓፊፉ ክኢሉ ክኸይድ፣ ክህሉ ይኽእል እዩ። ያዕኒ ኢላ መን ረሒመላህ። ላኪን እቲ ዋቅዕ ዘሎ ግን ዋቅዕ ሙእስፍ እዩ ዘሎ። ኦኬ። ላኪን እንድሕር ጠብዓን ዘዩ ዘየኣይሸ፣ ንኣብነት መስተ ዝገደፈ፣ ቁማር ዝገደፈ፣ ዚና ዝገደፈ፣ እዚ ጠብዓን ለሁ ልኣጅር፣ ኣላህ ስብሓን ወተዓላ ይጃዝዩ ብልጀና። ካልእ ነገር ጠብዓን ኣይጃዝዮን። بارك الله فيك. أنا كان سؤالي ده. جزاك الله خير. أوكي. الله يكرمك، الله يخليك. بارك الله فيك. السلام عليكم. ጠብዓን እዚ ምንም ጥያቀ የብሉን። ምኽንያቱ እዚ እቲ ሓራም ገዲፍካ ናብቲ ሓላል ክትዕፈፍ ኢልካ ምንባር ሓደ። ካልኣይ ከኣ፣ ያዕኒ፣ ንደቂ ተባዕትዮ ሲ ኣብዚ እዋንና ብሕልፊ ብዘመን እዚ ወላሂ ብጣዕሚ ብርቱዕ እዩ። ብጣዕሚ ብርቱዕ እዩ ተዓፊፎም ክኸዱ። ኣነ ኩሉ ግዜ ሳመር ክመጽእ ከሎ ኣብዚ ኤሮጳ፣ ኣብዚ ስዊድን ማለት እዩ፣ ሓጋይ ክኸውን ከሎ ማለት እዩ፣ ረቢ ይኹኖም እዞም ሰብኡት እየ ዝብል። ለኣኑ እቲ ሙጅተማዕ፣ ኣብቲ ሙጅተማዕ ዘሎ እቲ ወዲ ተባዕታይ ነታ ጓል ኣንስተይቲ እንዳሓሰበ፣ እታ ጓል ኣንስተይቲ ነቲ ወዲ ተባዕታይ በቲ ሸርዕ ዝፈቀዶ ኣከዳድና ድዩ፣ በቲ ሸርዕ ዝፈቀዶ ኣዋጻጽኣ እንድሕር ዘይንወጽእ ኮይንና፣ ንኹሉ ሰብ ሽግር ይኣትዋ ኣሎ ማለት እዩ። ፈእዚኣቶም ንረቢ ፈሪሖም፣ ሓራም ከይገብሩ ዝጸንሐ ሰብ ብሕልፊ ኣብዚ ቃል ቃብድ ዓላ ዲኑ ማለት እኮ እዩ። ኣብዚ እዋን እዚ ከምዚ ሓዊ ብኢዱ ሒዙ ዝኸይድ ዘሎ ስለ ዝኾነ፣ ብጀካ ጀና ረብል ዓለሚን ካልእ ኣይብዎን እዩ። ስለዚ ነዚ ዳር ኣልኣኺራ ከምዚ ረብል ዓለሚን ዝበሎ ማለት እዩ። እንታይ ኢሉና ኣብዚ መልስና ናሃትካ ንእግሪ መንገድና ኢሉ፣ ዳር ኣልቀራር ኣኼራ ኢሉና። መን ዓሚለ ሰይኣተን ፈላ ዩጅዛ ኢላ ሚስላ። ሕማቕ ስራሕ ዝገበረ ሰይኣ ተገይሩ፣ ሰይኣ ረብል ዓለሚን ነታ ሰይኣ ሓንቲ ሰይኣ ይጸሓፈሉ ማለት እዩ። ነቲ ኣጅሪ ዝገበረ ግን፣ ስብሓንላህ፣ ሓንቲ ነታ ሕማቕ ነገር ሓንቲ እያ ትጸሓፍ። ወመን ዓሚለ ሳሊሓን ሚን ዘከሪን ኣው ኡንሳ። ኣብዚ ኸኣ ክነስተውዕል ንፈትን። ጽቡቕ ስራሕ ዝገበረ ኸኣ ወዲ ተባዕታይ ይኹን ጓል ኣንስተይቲ ይኹን ኢሉ ረብል ዓለሚን፣ ወህወ ሙእሚን፣ ኢማነኛ ኮይኑ ንይኡ ንሊላህ ገዲፍዎ ማለት እዩ። ፈኡላኢከ የድኹሉነ ልጀና፣ ጀና ክኣትዉ እዮም እዚኣቶም። ዩርዘቁነ ፊሃ ቢገይሪ ሒሳብ፣ ያዕኒ ብዘይ ሒሳብ እቲ ረዝቂ ረብል ዓለሚን ኣብኡ ዝረዝቆም ከኣ ብዙሕ ነገር ማለት እዩ ኢሉና ኣላህ ስብሓን ወተዓላ ከኣ ቁል ኢነማ ሓረመ ረቢ ልፈዋሒሸ ማ ظهረ ሚንሃ ወማ በጠን፣ ኣብ ሱረት ኣልኣዕራፍ ማለት እዩ። ስለዚ እቲ ፈዋሒሽ ከኣ ኩላትና ከም ንፈልጦ ማለት እዩ፣ እቲ ዚና ይኹን፣ ዚና ከኣ ረሱል ዐለይሂ ሰለም እንታይ ኢሉ መስለኩም? ኣልዓይኑ ተዝኒ ወዚናሃ ነዘር። ዓይኒ ማለት ዚና ክበሃል ከሎ ብዓረብኛ፣ ብትግርኛ፣ ያዕኒ፣ እቲ ሰብ ክትሰምዖ የጽላእካ እንድዩ፣ ግን ዝሙት፣ ዝሙት እዩ ዝበለጸ መስለኒ። ካብቲ ሕማቕ እቲ ዝሙት፣ ዝዝሙት ይመስለኒ ዝበሃል። እቲ ዓይኒ ትዝሙት እያ። ዓይኒ ትዝሙት ንሱ ኸኣ እንታይ እዩ? ብሓራም ትርኢ እንድሕር ኮይና። እዝኒ ትዝሙት እያ እንድሕር ሕማቕ ትሰምዕ ኮይና ማለት እዩ። ኢድ ትዝሙት እያ እንድሕር ዘይፍቀደላ ነገር እንድሕር ሒዛ ማለት እዩ። ኩሉ እዚ ሓዋስ ናህና ማለት እዩ። እዝንና፣ ዓይንና፣ ኩሉ ነገር ኣብ ዚና ክውዕል ይኽእል እዩ። ደሓር እዚ ኩሉ ኣጠቓሊሉ ከኣ መጠረሽታ ኣብቲ ቀንዲ ዚና ዝበሃል ከኣ ሰብኣይስን ሰበይትን ተራኺቦም ልክዕ ከምዚ ናይ ብሓዳር ዝግበር ክገብሩ ከለዉ ብሓራም፣ እዚ እቲ ዚና ማለት እዩ። ካብቲ ሙሓረማት፣ ካብቲ ከባኢር፣ ካብቲ ዓበይቲ ዘንቢ፣ ያዕኒ ጋራንቲ፣ ብጋራንቲ ጀሃነም ዝኣትወሉ ማለት እዩ። ኢላ እንድሕር ተቢቱ። ለኣኑ ትፈልጡ ኢኹም፣ ሰሓብያ ኣልጋሚድያ ትበሃል ኣብ ዚና በጺሓ ንረሱል ዐለይሂ ሰለም መጺኣ ኢላቶ፣ ያ ረሱልላህ፣ ኣነ ዚና ገይረ እየ፣ ያዕኒ፣ ኣቂም ዓለየ ልሓድ፣ ሕዱድ ናይ እስልምናስ ቀጽዓኒ ኢላቶ። ኣብ ኣዱንያ ተቐጺዐ ክኸይድ እየ ዝደሊ። ያዕኒ ማዕ እኑ ረሱል ዐለይሂ ሰለም መሊስዋ፣ ጠኒሳ መጺኣ፣ ነዊሕ ሕካያ ናሃታ። ጠኒሳ መጺኣቶ፣ ኪዲ ቆልዓ ክውለድ ኢልዋ፣ ቆልዓ ምስ ወለደት ከኣ ኣጥብብዮ ኢልዋ፣ ብልዒ ጀምሪ ኢልዋ። ስጋብ መጠረሽታ እሳ ኢስራር ገይራ፣ ኖ፣ ናይ ግድን ክትቀጽዐኒ ኣለካ ኢላቶ። ላኪን ኣብኡ ተሪፋ ተትኸውን ረሱል ዐለይሂ ሰለም ኣይመምጽኣን ነይሩ። የርእየኩም ስጋብ ክንደይናይ እቲ ኢማን፣ ያዕኒ ምኽንያቱ ኣብ ኣዱንያ ኣላቂቓ እቲ ዘንባ ክትከይድ ስለ ዝደለየት። ኣልጋሚድያ ካልእ ምስቲ ሰብኣይ ግን ንሳ እያ መፂኣ ተውባ ሓቲታ ለሚና ማለት እዩ። ደሓር ክረጅምዋ ከለዉ ማለት እዮም፣ ረሱል ዐለይሂ ሰለም ሓድ ገይሩላ። ጠብዓን ዚና ዝገበረ ሰብ እንድሕር በዓል ሓዳር ኮይኑ ብእምኒ ይርጀም፣ እንድሕር ዘይ ሓዳር ዘይብሉ ከዓ መቕፃዕቲ ይጅለድ። ጠብዓን በዚ መቕፃዕቲ እዚ ከዓኒ ብዙሓት ብሕልፊ ናይ እስልምና ፀላእቲ እንታይ ይብሉ መስለኩም? ቧ፣ እስልምና ደኣ ጨካን እንድዩ፣ እስልምና ደኣ ከምዚ እንድዩ ዝብል፣ እስልምና ደኣ ከምዚ እንድዩ መቕፃዕቱ ይብሉ። ላኪን እስልምና ከምኡ ዘግብሮ፣ ለኣኑ እቲ ዚና ኣብቲ ሕብረተሰብ ክበፅሕ እንከሎ ናይ ብዙሕ ጉድኣት ስለ ዘምፅእ እዩ። ወደሓር ከዓኒ ዚና ንኣብነት ሓድ ክበሃል ከሎ ብቐሊሉ ስቕ ኢልካ መቕፃዕቲ ተውዕሎ ድማ ኣይኮነን። ያዕኒ ኣርባዕተ ሽሁድ ብዓይኖም ክርኢ ኣለዎ። ያዕኒ ተቕሪበን ሲ ዳርጋ ክተውዕሎ ኣብ ተግባር ኣይትኽእልን ኢኻ። እዚኣ ግን ባዕላ መፅያ ከምኡ ክትብሎ ከላ ረሱል ሰለላሁ ዐለይሂ ወሰለም ሓድ ገይሮምላ። ሕጂ ሓደ ካብቶም ሰሓባ እምኒ ምስ ደርበየሲ እቲ ደም ናሃታ መፂኡ ናብቲ ንክዳኑ ተፀይቑ ማለት እዩ። ተፀይቑ። ፈድሕሪኡ ምስ ተፀየቀ ተፃሪፉ ማለት እዩ። ረሱል ሰለላሁ ዐለይሂ ወሰለም ብጣዕሚ ሓሪቑ ኢልዎ፣ ትፈልጥ ኢልዎ፣ ናይዚኣ ተውባ ናይዚኣ ኢማን ኢልዎ፣ መዲና ዘሎ ህዝቢ ብምሉኡ ተዝውዛዓሉ ነይሩ፣ ተንብትነሉ ነይርና ማእኸሎም ነይሩ ኢሉ። ስለዚ እዚ እቲ ቀንዲ። ወዲ ሰብ ብዙሕ ነገር ዘንቢ ክገብር ይኽእል፣ ማዕስያ ክገብር ይኽእል፣ ግን ተውባ ኢሉ ናብ ረቢ ክምለስ ከሎ ግን ረብል ዓለሚን ከዓኒ ይቕፍረሉ ማለት እዩ። ስለዚ እቲ ኣብዚ እዋን እዚ ከም ዝበሎ ዝሓውና ነብሱ ኣኪቡ እሞ ዚና ከይገበረ፣ ወላ ብዓይኑ ድዩ፣ ወላ ብእዝኑ ድዩ፣ ወላ ብኢዱ ድዩ፣ ወላ ገለ፣ ለኣኑ ረሱል ሰለላሁ ዐለይሂ ወሰለም ሓደ ሰሓቢ መፂኡ ኢልዎ፣ ናብ ሶላት ክኸይድ ኢሉሲ፣ ኣነስ ከምዚ ኢለስ ከምዚ ገይረ መፂአ፣ ሓንቲ ሰበይቲ ረኺበስ፣ ያዕኒ ኣይተራኸቡን፣ ዚና ዓብዪ ገበሩን፣ ላኪን እቲ ናይ ሙቀዲማ ዘሎ ገይረ መፂአ ኢልዎ። ደሓን እሞ ውድእ ጌርካ ንዓምፃእ ስገድ ምሳና፣ ረብል ዓለሚን ክቕፍረልካ ኢልዎ። ስለዚ ንሕና ኩሉ ግዜ ማዕስያ ስለ ንገብር፣ እቲ ዒባዳት ዘለና ሶላት ካብ ፈጅር ናብ ዙህሪ፣ ካብ ዙህሪ ናብ ዓስሪ፣ እዘን ሓሙሽተ ወቕቲ፣ እቲ ኣብ መንጎታት ዘሎ ዘንብታት ንገብሮ መታን ረብል ዓለሚን ከቕልለልና ኢሉ። ኣብ ዓመት፣ ካብ ዓመት ከዓ ረመዳን ኣሎ። ኣብ ዕድሜኻ ሓደ ግዜ ከዓ ሓጅ ኣሎ። እዚ ኩሉ እስትቕፋር ንገብሮ፣ ቁርኣን ንገብሮ፣ እዚ እኳ ዘንብና መቃለሊ እኳ እዩ። ረብል ዓለሚን እኮ ኩላትና ተኣኪብና ብምሉእና ኣብዚ ዓለም ዘለና ክንዲ ሓደ ልቢ ሰብ ኮይና ተንግዝኦ እኮ ንረብል ዓለሚን ኣይንውስኸሉን ኣይነጉድለሉን ኢና። ስለዚ ንረቢ ተተገዛእናዮ፣ ተኣመናሉ፣ እቲ ቁርኣን ክንገብሮ እንድሕር ሓሲብና ማለት እዩ፣ ንሕና ኢና ተጠቐምቲ እምበር ንረብል ዓለሚን ዝውስኸሉን ዝጎድለሉን የለን። ስለዚ ኢሉ፣ وأكثر إطلاق الفواحش على العلاقات الجنسية المحرمة وخاصة الزنا الذي هو من أكبر الكبائر ومن أفحشها وأشدها لورود النهي الشديد عنه والتحذير الأكيد منه وإيصال الطرق الموصلة إليه وإيقاع العقوبة الأليمة بسببه، حتى قرن في الكتاب الكريم بالشرك والقتل، ووعد صاحبه بمضاعفة العذاب عليه إلا أن يتوب من جرمه. ያዕኒ እዚ ዚና ዝገብር ሰብ ንኣብነት ከምዚ ሕጂ ሓውና ዝበሎ ተዓፊፉ ዘይኮነ ኣብ ዚና ሕጂ እኮ ሓዲስ ወላ ሓረጅ እዩ ዘሎ። እንዲኦም ሰብ ሎሚ እንኳን ዶ ንወዲ ተባዕታይ፣ እንኳን ዶ ንወዲ ተባዕታይ ቀደም ምናልባት ወዲ ደኣ ድላይ ይግበር ይበሃል ነይሩ። ሕጂ ከምኡ ይኮነን። ወላ ኣብ ደቂ ኣንስትዮ ከማን ኖርማል ኮይኑ ደቂ ኣንስትዮ ዚና ክገብራ፣ ዓርኪ ክሕዛ፣ ያዕኒ ከምዚ እቲ ሓራም ነገርሲ ጽቡቕ ሽሙ እንዲ ተዋሂብዎ። ስለዚ ኖርማል እዩ ኮይኑ። ላኪን ረብል ዓለሚን እዚ ዚና ማለት ዓቢ ነገር ከም ዝገበሮ እንታይ ኢሉና? والذين يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يزنون ومن يفعل ذلك يلقى أثاما يضاعف له العذاب يوم القيامة ويخلد فيها مهانا إلا من تاب وآمن وعمل صالحا. ስለዚ ረብል ዓለሚን ሙቃረና ምስቲ ሽርክን ምስቲ ሰብ ምቕታልን ዚናን ኣብ ሓደ ደረጃ ገይርዎ። ያዕኒ ዓቢ ነገር ማለት እዩ። ዚና ምግባር ማለት ብጣዕሚ ነቲ ሕብረተሰብ ኣወለን ደቂ ዚና ይውለዱ፣ ካልኣይ ከዓ እቲ ሰብ ይታናኸፍ ነንሕድሕዱ፣ ብጣዕሚ ጽልኢ ይኸውን፣ ኣምራድ ሕማም ይመጽእ። እቲ ሰብ ከዓ ኩሉ ሰብ ዚና ኣብ ዝኾነ ሃይማኖት ይኹን ወላ ሃይማኖት ዘይብሉ ከማነይ፣ ያዕኒ እሳቶም ሕጂ ንኣብነት እቲ ዕርክነት ከም ሓዳር እዮም ገይሮሞ፣ ኖርማል እዩ ኮይኑ። ሕጂ ንኣብነት ሕጂ ኣብ ኤሮጳ ክንከይድ ተኮይንና ሲ እንኳን ዶ ብሓራም ስኢልካ ምኻድ ወዲ ንወዲ ሰበይቲ ንሰበይቲ ሓላል ኮይኑ ብኣቶም ኖርማል ገይሮሞ። ብልዓክስ ኣነ በቐዳማይ ጽሑፍ ኣብዚ ጽሒፈን ነይረን ሲ ንሕና እስልምና ብከምዚ መልክዕ ይፈቒዱልና ይብለኒ ኢለ ተዛሪበ ምስ ሰምዓኒሲ መናእሰይ ሸባብ እየን ነይረን ጽሒፈን ኣብ ትግርኛ። እዚኦም ናይ ገይ መሰል ከ ደኣ ኣይሕለውን ድያ ኢለን ጽሒፈን። ኣብ እስልምና ናይ ገይ መሰል ዝበሃል ነገር የለን። ንሕና ኣብዚ ዓዲ ብስዊድን ቅድሚ ሕጂ ኢሎምና መጺኦም ሓይቶምና፣ እቲ መንግስቲ እቶም ህዝቢ ማለት እዮም። ንሕና ኣብ ቤተ ክርስትያናት ተፈቒዱ እዩ ኢሎምና። ደቂ ተባዕትዮ ሰብኣይ ንሰብኣይ ከይዶም መርዓ ክገብሩ፣ ኣንስቲ ንኣንስቲ መርዓ ክገብራ ተፈቒዱ እዩ። ንስኻትኩም ከ መዓስ ኢኹም ትፈቕዱ ኢሎም ሓይቶምና። ንሕና ኣብ ቁርኣን፣ ንሕና ናይ ቁርኣን ዘሎ ቃል ንሕና ወነንቲ ይኮናን፣ ባዕልና ሓድሽ ኣምጺና ክንጽሕፍ ክንቀይር ኣይንኽእልን። ኣብ ቁርኣን ሓራም ስለ ዝኾነ ኣብ መስጊድ ፍጹም መጺኡ ማንም ዓቕዲ ኣይገብርን እዩ። ኣብ ኣሜሪካ ኣለዉ ሕጂ መስጊድ ናይ እስላም ኢሎም፣ ከም እስላም ኮይኖም ናይ እስላም ክዳውንቲ ተኸዲኖም ኻላስ ኣሰብኡት ነሰብኡት ኣንስቲ ነንስቲ የምርዑ ኣለዉ። ላኪን ሀል ሃኡላእ ሙስሊሚን ሓቀን? ያዕኒ ክም ኣስላም ኮ ክቑጸሩ ድዮም? እንኳን ዶ ረብል ዓለሚን ዝሓረሞ ኣብ ቁርኣን ዘቐመጠልና ፍሉጥ ቀውሙ ሉጥ ነቶም ህዝቢ ብምሉኦም ዘህለቆም ረብል ዓለሚን በዚ ሕማቕ ስርሖምሲ፣ ዚና ዝገብር ሰብ ከማ ረብል ዓለሚን ምስቲ ቀታላይን ምስቲ ሽርክ ዝገብርን ካብ ሽርክ ዝኸፍእ የለን። ኣብ እስልምና ኩሉ ነገር ክቕፍረልኩም ኢሉና ኢለ ሽርክ፣ ሽርክ ኣይቕፍረልኩምን ኢሉና። ስለዚ ዚና ንባዕሉ ከማነይ ኣብኡ ደረጃ ኣብፂሕዎ። እንኳን ዶ ንገይ መሰል ኣነ፣ እዞም ናይ ገይ ፕራይድ ፌስቲቫል ነይርዎም ኣብ ስዊድን ሓደ እዋን ፀዊዖምኒ። ሽዑ እዋን ከማን ስብሓንላህ፣ ምክንያቱ ኣነ ብዛዕባ እስልምና እንታይ ከም ዝብል ክዛረብ እየ ከይደ። ሕጂ ጠብዓን እቲ ሙጅተማዕ ልሙስሊም ብጣዕሚ ንምንታይ ትኸይድ፣ እንታይ ክትብሎም እያ ገለ ኢሉ ክንደይ ዳውሻ ገይሩ ማለት እዩ። ግን ኣነ ኣብ ዝኸድክዎ ቦታ እስልምና ከፋልጥ ዳዕዋ ክገብር ከም ዝኽእል ይኣምን እየ። ጣላማ ኣነ እምነት ኣለኒ፣ ثقة ኣለኒ ብነብሰይ ከይደ ማለት እዩ። ሕጂ ኩሎም ቶም ገይ ኣንስቲ ድዮም ሰብኡት ኩሎም ነይሮም ማለት እዮም፣ ክሰምዑ መፂኦም። ብስዊድን ቋንቋ እዩ። ሕጂ ኣብ ስዊድን ኣሎ ሓደ ኣብ ቲቪ ዝመፅእ ማለት እዩ፣ ፍሮጋ ኡለ ዝበሃል ማለት ንዕኡ ተሓቶ ብዛዕባ ናይ ሴክስዋል ብዝኾነ ኩሉ ነገር ተሓቶ፣ ቲፕስ ዝበካ ገለ መለ ፕሮግራም ኣለዎ። ንሱ ንባዕሉ መፂኡ ነይሩ። ሕጂ ኣነ ተዛሪበ ማለት እዩ። እስልምና ርእይትኡ እንታይ እዩ ብዛዕባ ገይ? ናይ ወዲ ይኹን ናይ ሰበይቲ ይኹን ናይ ኩሉ ሓራም እዩ በቃ። የለን ሓራም፣ ሙጃመላ ዝበሃል ነገር የለን። ወላ ጎሒፎም ካብዛ ዓዲ የውፁና ንሕና ሓራም ስለ ዝበልና ብዘይግድስ ሓራም እዩ። ሃይማኖትና ኣይፈቕደልናን እዩ። ንሕና ነቲ ስራሕ ኢና ንጸልእ። እሳቶም ሕጂ እንታይ እዩ ዝመስሎም? ሓራም ስለ ትብሎም ዘለኻ ንዓኣቶም ከም ሰባት ከማን ብጣዕሚ ትጸልኦም። እንታይ ገዲሱና? ሰብ እኮ ካፍር እንድሕር ኮይኑ ለይሰ ባዕደል ኩፍሪ ዘንብ ኢሎም ዑለማ። ሓደ ካፍር ተኾይኑ ዝገበረ ተገበረ ንሕና ምስኦም እኮ ኣይንወዳደርን ኢና። ንሕና ንወዳደር ምስ ሙእሚን ኢና። ሙእሚን ካባኻ ዝበለጸ ዳ ኢኻ ትወዳደር እምበር ሓደ ካፍር ንሳቶም ይገብሩ ኣለዉ ከምዚ፣ ንሳቶም ከምዚ ይነብሩ ኣለዉ፣ ንሳቶም ኖርማሊ ሴራ እዚ ገይሮሞ ናቶም ጉዳይ እዩ፣ ናቶም ምርጫ እዩ። ከምኡ ኣነባብራ ስለ ዝመረጹ ማለት እዮም። ንዓና ግን ክግድዱና ኣይክእሉን እዮም። ከምቲ ንሳቶም መሪጾም ድላዮም ዝገብሩ ዘለዉ ንሕና ከዓ በቲ ረቢ ዝበለና ሓላል መንገዲ ክኸይድ ስጋብ ዝበልና ብከምኡ ንኸይድ ማለት እዩ። ዋላ ክቐትሉና ይኽእሉ፣ ዋላ ክኣስሩና ይኽእሉ። እዚ እቶም ቅድሚ ሕጂ ዝነበሩ ሙእሚኒን ከማን ክንደይ ሽግር ኣሕሊፎም እዮም። ኩላትና ክንጽበ ኣለና ኣብ ዝኾነ ቦታ። ሙእሚን ሓደ ሰብ ሙስሊም ኮይኑ ሙእሚን ተኾይኑ ኣብ ዝኾነ እዋን ሰዓት ኣብ ዝኾነ ቦታ ሽግር ክመጾ ከም ዝኽእል ክጽበይ ኣለዎ። ለኣኑ ብቐሊሉ ይኮነን እስልምና በጺሑ ናባና። ረሱል ሰለላሁ ዐለይሂ ወሰለም ካብኡ ዝበልጽ የለን። ሰሓባ ክንደይ ተቐጥቂጦም፣ ክንደይ ተጨፍጪፎም፣ ክንደይ ሽግር ኣሕሊፎም እዮም እዚ ዲን ንዓና ኣብጺሖምልና። ንሕና ኣልሓምዱሊላህ ጽቡቕ ኢና ዘለና ስጋብ ሕጂ። ግን ኣይንፈልጥን እንታይ ይመጽእ። ካልኦት ኣብ ካልእ ዓለም ኣስላም ኣሕዋትና ዘለዉ ከዓ ንሪኦም ኣለና። ክንደይ ሽግር የሕልፉ ኣለዉ። ንምንታይ? እንታይ ስለ ዝኾኑ? ኣስላም ስለ ዝኾኑ በቃ። ክሰግዱ ስለ ዝደለዩ፣ ክቀርኡ ስለ ዝደለዩ፣ ሙእሚኒን ክኾኑ ስለ እትርእይዎም ኣለኹም። ያዕኒ ኣብ ክንደይ ቦታ ኢለ እሞ ናይ ሙስሊሚን ከልዕለልኩም ኣይጠፍአኩምን። ወላ ናይ ባዕልኻ ዓዲ ወላ ናይ ካልእ ምስላማይ ዓዲ ክንደይ ሽግር ኣሎ። ይእሰር፣ ይጭፍጨፍ፣ ቴሮሪስት ይበሃል፣ ገለ ዘይበሃል ዘይበሃል ነገር የለን። ንዕኦም እቲ ነጻነትን እቲ ዲሞክራሲን እቲ ኩሉን ንኻልእ ዳኢ እምበር ንእስላማይ ኣይኮነን። ኣብ እስላማይ ክመጽእ ከሎ ዲሞክራሲ ዝበሃል የለን። ንሕና ግን ኣብቲ ሃይማኖትና በቲ ረቢ ዝበለና ግን ካልእ ሰብ ድላይ ይንበር ክነብር ይኽእል እዩ። ላኪን ኣብ ሓደ ሙስሊም ዓዲ ወይ ድማ ኣስላማይ ከምኡ ከተግብሮ እዩ ተይሉ ግን ንምንታይ እዩ ንዓና ግዴታ ዝኸውን? ስለዚ ቀንዲ እንታይ እዩ ናብቲ ሌክቸር ክነግረኩም ክኸይደ ሙሓደራ ገይረሎም ማለት እየ ኢለዮም። እስልምና ሓደ ክልተ ሰለስተ ከምዚ በቃ እስልምና ብከምዚ መልክዕ ከምዚ ሕጂ ንዛረቦ ዘለና ብሓዳር መልክዕ ሰብኣይን ሰበይትን ተወዲኡ። ሕጂ ሓደ ሓደ ከምኡ ይሓቱኒ ነይሮም። ሓደ ካብኡ ዝሓተቱኒ እንታይ ኢሎምኒ፣ ከምኡ ይመፅኦም ሓሳብ ኢሎምኒ፣ ወድኺ ወይ ጓልኪ ገይ ኮይኖም መፂኦምኺ ንዓኺ ከምዚ ኮይና ተበሉኺሲ እንታይ ክትብሊ ኢኺ ይብሉኒ። ያኒ እንታይ ይስማዓኪ? ኣወለን ኣነ ኢለዮም ብጣዕሚ ክሓዝን እየ። ንምንታይ? ኣነ ከም ኣስላመይቲ መጠንሲ እቲ ናተይ ዝፈትዎ ሃይማኖት ንደቀይ ከብፅሕ ዘይምኽኣለይ ብጣዕሚ ያኒ ፋሽል ወይ ድማ ሰነፍ ከም ምዃነይ ነብሰይ ክወስዶ እየ። ምክንያቱ ካብኡ ዝዓብየኒ የለን ንዓይ። እቲ ሃይማኖት እሲ እቲ ዲን ዝዓብየኒ የለን። ኣትሊስት ስጋብቲ ዓቢ ነገራት ዝገድፍዎ ሲ ከብፅሕ ዘይምኽኣለይ ክሓዝን እየ። ላኪን ፊ ንሃያ ወደይ እዩ። ወደይ ምዃኑ ኣይተርፎን እዩ። ላኪን ኣነ ሱቕ ኢለ ኣይሪኦን። ዓቢ እንድሕር ኮይኑ፣ ልቢ ዘገበረ እንድሕር ኮይኑ፣ ናሃተይ ምኽሪ ከብፅሐሉ እየ። ኣብቲ ምሳይ ትሕቲ ሓላፍነተይ ዘሎ ከዓኒ ናይ ባዕለይ ኮንዲሽን ክገብረሉ ይኽእል እየ። ግን ወደይ ምዃኑ ግን ኣይተርፍን። ጓለይ እንድሕር ኮይና ከዓ ጓለይ ምዃና ግን ኣይተርፍን። ማለት ከምቲ ንሕና ዝምህረና ብእስልምና ማለት እዩ፣ ኑሕ ዓለይሂ ሰላም ወዱ ካፍር ኮይኑ፣ ንዓ ኣንታ ወደይ ምሳና ክትድሕን፣ ንዓ በዚ ኢሉ፣ ኖ፣ ኣነ ጎቦ ከድሕነኒ እዩ፣ ናብ ጎቦ ክኸይድ ኢሉ ከይዱ። ያኒ ማለት ሲ ዓብዮም ድላዮም ክንገብር ኢና እንተበሉ እኮ ምንም ትገብሮም ነገር የብልካን። ናብ ረቢ ኢኻ ትገድፎ። ላኪን ኣብቲ ግዜ ዘለካ ሓላፍነት፣ ሕጂ ንኣብነት ንብሎ፣ ከምዚ ሕጂ ንብሎ ዘለና፣ ኣቦ ሓላፍነት ወሲዱ ደቁ ናብቲ ጽቡቕ ደረጃ ከብጽሕ እንድሕር ዘይክኢሉ፣ ኣደ ከምኡ ገይራ ኣብቲ ሓዳር ኣትያ ሓላፍነት ክትወስድ እንድሕር ዘይክኢላ፣ የውም ልቅያማ እዞም ቆልዑ እዚኦም ብክሳዱ ክሓንቅዎ እዮም ነቲ ወላዲ። ንምንታይ? ግዴታ ኣይፍለጥከናን። ክንደይ ቆልዑት ኣለዉ ክበልዑ ከለዉ ብስሚላህ ኢሎም ዘይፈልጡ፣ ኣልሓምዱሊላህ ዘይፈልጡ ኣለዉ። ኣቦኦም ኣዲኦም ግን ኣስላም እዮም ኣሳሰን፣ ያኒ ንሹም ኣስላም፣ ላኪን ኣየምህርዎምን። ፈብታሊ እንታይ ክብለኩም ደልየ፣ እሳቶም ከማነይ ምስ ተዛረብኩ ማለት እየ፣ ሓደ ካብቲ ዝሓተትዎ ቆልዓ ኣነ ኢለዮም፣ ንሕናስ ከምኡ ኢና ተፈጢርና ኢሎም ማለት እዩ። ቲዮሪ እዩ፣ ናታቶም ቲዮሪ ዘቐመጥዎ እንድዮም። እቲ ሓቂ ተዝኸውን ረብል ዓለሚን እውን ኣብ ቁርኣን መቐመጦ ነይሩ። ላኪን ኣነ ኢለዮም፣ ቲዮሪ እንድሕር ከም ትብልዎ ሓቂ እንድሕር ኮይኑ ንስኻትኩም ከምኡ እዩ ተፈጥረኹም፣ ቆልዓ ንምንታይ ትደልዩ ኢለዮም። ቆልዓ ዝወልድ እኮ ሰብኣይን ሰበይትን ጥራይ እዩ። ስለዚ ንስኻትኩም ሲ ናይ እንዳማትኩም ቆልዓ ኣምፂኹም ክትዕብዩ፣ ናይ ቆልዓ ድሌት ኣለና ኢልኩም ተብሉስ፣ እዚ ምስቲ ቲዮሪ ናሃትኩም ዘይጋጠም እዩ ኢለዮም። ቀዳማይ ነገር ኣይከውንን እዩ። ካልኣይ ከዓ ሕማም ናይቲ ወዲ ሰብ ኣብቲ ሻህዋ ዝኸይድ። ምክንያቱ ሓደ ወዲ ሰብ እቲ ናሃቱ ስምዒት ከም ረቢ ተገይርዎ ናብ ኩሉ እዩ ዝኸይድ። ኩሉ ነገር እዩ ዝገብር፣ ዘይገብሮ ነገር የለን። ስለዚ መጀመርታ ንሕና ንቐደም ረቢ እንድሕር ተገዚእና፣ እቲ ናህና ስምዒትን ከምቲ ዓንተወ ዝበልኮ ማለት እየ፣ እታ ሓፍትና ዝበለቶ፣ ደቂ ኣንስትዮ ዝቃወማ፣ እዚ ናይ ረቢ ኣምር እኳ እዩ። ኣብቲ ሕብረተሰብና ረብል ዓለሚን ንፋኢዳ ዝኾነ ስለ ዝገበሮ ኢለን ዝሓስባ ተዝኾና ነይረን፣ ፍርቂ ሰዓት ወዲእና፣ ከምኡ ኣይምበላን ነይረን ማለት እዩ። ስለዚ እቲ ዚና ኣብ ከምዝታት ሽግር ስለ ዘብፅሕ ግን ረብል ዓለሚን እንታይ ኢሉና? والذين يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يزنون ومن يفعل ذلك يلق أثاما። እቶም ሙእሚኒን ዝበሃሉ እቲ ሕማቕ ዘይገብሩ፣ ዚና ዘይገብሩ፣ ሰብ ዘይቀትሉ፣ ሽርክ ዘይገብሩ፣ ላኪን ከምኡ ዝገበረ ግን ኻላስ ብጣዕሚ ዓቢ ዘንቢ ኣትዩ ማለት እዩ። يضاعف له العذاب يوم القيامة ويخلد فيها مهانا። ኣብ የውም ልቅያማ ዕፅፊ ዕፅፊ ክኾነሉ እዩ። እንደገና ከዓ ዘለኣለማዊ ኣብ ጀሃነም ክኣትዩ ኣይወፅን እዩ ካብኡ ማለት እዩ። إلا من تاب وآمن وعمل صالحا። ኣብዚ ዱንያ ከሎ ግን ተጋግዩ ይትረፈኒ ኢሉ ተውባ ገይሩ ናብ ረቢ ተመሊሱ እስትቕፋር ዝገበረ ግን ረቢ ክቕፍረሉ ማለት እዩ። ቀፂሉ ናይ ሙእሚኒን ክገልፀልና ከሎ ከዓ ኣላህ ስብሓን ወተዓላ እንታይ ይብለና ማለት እዩ? والذين هم لفروجهم حافظون። እዞም ኢማነኛታት እቲ ፈርጅ ናሃቶም፣ እቲ ዓውራ ናቶም ማለት እዮም፣ ኣብ ዘይቦትኡ ዘየቐምጥዎ፣ ምስ ዘይቦትኡ፣ ምስ ሓራም ዝኾነ ዘይጥቀምሉ ማለት እዮም። إلا على أزواجهم፣ ብጀካ ምስ ኣንስቶም ተኾይኖም። أو ما ملكت أيمانهم فإنهم غير ملومين። እዚ ምልክ ልየሚን ከዓ ቀደም ካብ ጦርነት ዘምፅወን ንኣብነት ባርያ እንድሕር ኮይና፣ እቲ ሰብኣይ ከም ሰበይቲ ይቐርባ ነይሩ ማለት እዩ። ስለዚ ከምኡ እንተኾይኑ ጃኢዝ ማለት እዩ። ኣማ ካልእ ግን ኩሉ فمن ابتغى وراء ذلك فأولئك هم العادون። ካብዚ ንላዕሊ ካልእ ነገር ዝገብር ሓሊፉ ግን እዚኣቶም እቲ ገደብ ናይ ረቢ ዝሓልፉ ማለት እዮም። ያኒ እቲ ሕዱድ ናይ ረቢ يتعدى حدود الله። ረቢ ከዓ ካብቲ ሓድ ናሃቱ ክትሓልፎ ረብል ዓለሚን ኣይፈቱን እዩ፣ ደስ ኣይብሎን እዩ። وأمر بالعفاف من لا يقدر على مؤونة النكاح። ሕጂ ከም ዝሓተና ሓውና ማለት እዩ፣ እንታይ ኢሉና? እንድሕር ክምርዖ ዘይከኣለሲ ረቢ እንታይ ይህቦ ወይ እንታይ ክገብር ኣለዎ ማለት እዩ? ንኣብነት ኣብዚ እዋን እዚ ማለት ምሕፋር ዘይኮነ፣ ስብሓንላህ፣ ያኒ ንክትዝክሮ ጠብዓን ይሕፍረካ እዩ። ለኣኑ ወዲ ሰብሲ ረበል ዓለሚን፣ ያዕኒ ዓላቃ ጀሚላ ጅደን ኣብ ሰብኣይን ሰበይትን ገይርዎ ሲ ንሱ ተሪፉስ በቃ ብናይ ቢዝነሳት ንክንዲ ገንዘብ ንክእትዉ ሲ ዘይገብርዎ ነገር፣ ዘይግበር ነገር፣ ዘይስማዕ ነገር የለን። ያዕኒ ብሓፈሽኡ። ፈቢታሊ ወላ እቲ ሓዳር ዘይብሉ ሲ ብሕማቕ መንገዲ ሲ ብዙሕ ነገር ክገብር ይኽእል እዩ። ላኪን እቲ ዘንቡ ከኣ ኣይተርፎን ማለት እዩ። ሕጂ ኣላህ ስብሓነ ወተዓላ እንታይ ኢሉ? وأمر بالعفاف من لا يقدر على مؤونة النكاح وليستعفف الذين لا يجدون نكاحا حتى يغنيهم الله من فضله። እቶም ተመርዕዮም ነብሶም ከዕፍፉ ዘይክእሉ ማለት እዮም፣ ሰብሪ ገይሮም ይጽንሑ ማለት እዮም። وليستعفف الذين لا يجدون نكاحا حتى يغنيهم الله። ረቢ ስጋብ እቲ ናይ ኢኮኖሚኦም ድዩ ወላ እቲ ናይ ዝተፈላለየ ነገር ስጋብ ፍቓድ ዝበጽሖ ዝኾነሎም ዓፋፍ ገይሮም እንታይ እዩ ዝበሃል ማለት ሸረፎም ሒዞም ስቕ ይበሉ ማለት እዩ። ሰብኣይ ይኹን ወላ ሰበይቲ ትኹን። حتى يغنيهم الله من فضله። ረቢ ልዓለሚን ካብቲ ናቱ ፈድሊ ስጋብ ዝቦም ማለት እዩ። فمن عف عن الحرام خوفا من الله تعالى أغناه الله تعالى ورزقه الحلال فظفر بالأجر بما أراد، ومن لم يستعفف وصرف شهوته في الحرام فهو حري بالفقر مع الوزر وتذهب اللذة ويبقى إثم المعصية شؤوما عليه يطارده إلى أن يتوب أو يموت። ስብሓንላህ ዝገርመኩም እዞም ዚና ዝገብሩ ሰባት እንድሕር ርኢናዮም ዘለኣለም ድኻታት እዮም። ረቢ ልዓለሚን ኢሉና፣ ያዕኒ ናብ ከምኡ ዝኸይድ ሰብ ኩሉ ግዜ ፈቂር እዩ ዝገብሮ። ወላ ኣብ ኢዱ ገንዘብ ተሓዘ በረካ የብሉ፣ ኸይሪ የብሉ። ያዕኒ ኩሉ ግዜ ከምዚ ምሸለኩም ሰራቂ ስለ ዝኾነ እንዳኸደ ሕማቕ ስለ ዝገብር ኩሉ ግዜ ብፍርሒ እዩ ዝነብር። ኮንፊደንስ የብሉን። እቲ ዝገበሮ እቲ ሕማቕ ከይዱ ኣብ ገለ ዓዲ ከይዱ ዝገበሮ ሕማቕ ከይስማዕ፣ ከይውረየሉ፣ ሰበይቱ ከይትሰምዕ፣ ደቁ ከይሰምዑ፣ ገለ ከይሰምዑ። ለኣኑ ብዙሓት ኣለዉ ካብዚ ኤሮጳ ከይዶም ንኣብነት ኣብዚ ሓዳር እንዳሃለዉ ኣንስቶም ኮፍ ኢለን ኣብ ገዝኦም እንዳተጸበይኦም እንዳሃለዉ ንሳቶም ከይዶም ግን ኣብ ክንደይ ዓድታት ሓራም ገይሮም ይመጹ። ብሕልፊ እዚኦም ክኣርጉ ዘይደልዩ ሰባት ኣሰብኡት። ያዕኒ ኩሉ ግዜ ሰብኣይ ስለ ዝኾነ ሲ ያዕኒ ما يستحي من الله። ረቢ ልዓለሚን ኢሉ ያዕኒ ሰብ ክስይብ ከሎ ኣብ ዕድመ እርጋን ክበጽሕ ከሎ ሲ ረቢ ይፈርሕ፣ ዓፎን ይሓፍር ንረቢ። ንዕኡ ከይዕዝቦስ ይሓፍር። ያዕኒ ሓታ ረቢ ልዓለሚን ጀለ ጀላልሁ ዝኸለቆ ሲ ያዕኒ يستحي منه። ፈከመይ ገይሩ እዩ ሓደ ሰብ ንባዕሉ ሲ ኸላስ ክልተ ጨጉሪ ውፂኻ ኣብ ዕድመ 50 ድዩ 60 ድዩ በፂሕኻ እንታይ እሞ ክደግም ካብኡ ንላዕሊ እንዳ መስተ እንዳ እዚአን ኣንስቲ ነብሰን ዝሸጣ ቆልዑት እንዳምፀኻ እንታይ እሞኒ እንታይ ሙትዓ ክረክብ እዩ እስከ ቢላ ዓለይኩም? ክንደይ ኣብ መስጊድ ዝርከብ ኣብ እንዳ ባር ኣብ እንዳ ገለ ክርከብ ከሎ እተን ኣብ ገዝኡ ኮፍ ኢላ ዓፊፋ ሸሪፋ እንዳተጸበየቶ እንዳሃለወት ክንደይ ገንዘብ እዩ ከዓ ዘፍስስ? ንመስተ ከፍስስ እዩ፣ ንዓኣ ከውፀአላ እዩ፣ ሰሪሕዎ ዝኸደ ኣኪቡ ንዓኣ። ላኪን هل هو ሙትዓ? እዚ ሙትዓ ሓቂቅያ እዩ? ንረቢ ልዓለሚን ኣቕዲብካ في نفس الوقت ከዓ ንኢ ሕማቕ ብድሕሪት እንዳገበርካ ዝሕባእ ነገር ድማ የለን። ውዒሉ ሓዲሩ ይፍለጥ እዩ። ኣነ ዳኢመን እንታይ እየ ዝብል ኩሉ ግዜ፣ ሰሒሕ ነታ ጓል ኣንስተይቲ እቲ ካልኣይቲ ሳልሰይቲ ሰብኣይ ክምርዓወላ ማንም ሰበይቲ ዝሕጉሳ ነገር ኣይኮነን። ኢላ ኢማነኛ ተኮይና፣ ረቢ ዝሃባ ተኮይና፣ ومع ذلك ክትቀንእ ትኽእል እያ። ካብታ ቀዳመይቲ ንላዕሊ እታ ካልኣይቲ ክትቀንእ ትኽእል እንድያ። ላኪን ይበልጽ ብሓላል ሓደ ሰብ ክነብር ተመሪዑ ምስ ካልኣይቲ ካብ ብሓራም ኣብ ዚና ከይዱ ብሕልፊ ብዚ እዋን እዚ ከዓ ክንደይ ሕማም ሒዙላ ዝመጽእ። ኣብ ኢትዮጵያ እንድሕረ ዝተባሂልኩምሎም ንሕና ንፈልጦም ሰባት ከማነይ ብዙሓት ማለት እዮም። እዛ ወርሒ እዚኣ ሞይቱ ሰብኣያ፣ ድሕሪ ክንደይ ወርሒ ከዓ ኣውቶማቲካሊ ሰበይቱ ትመውት። ተኸየሉ ሓታ እቲ ሰብኣይ ነታ ሰበይቲ ሞት እሱ ሰበብ ይኸውን። ንምንታይ? ለኣኑ ሕማም ሒዙላ እሳ ወሪድዋ ኣይትፈልጥን። የለዋን ኣንስቲ ሕማቕ ዝገብራ ማለት ኣይኮንኩን። ኣለዋ፣ ሕጂ እኳ حدث ولا حرج እዩ ዘሎ። ላኪን ብዙሕ ግዜ ግን ኣብ ደቀን ምስ ደቀን ሃትሃት ዝብላ ንሱ ሕማም ሒዙላ ይመጽእ፣ መሊሱ ንዓ ይረኽባ፣ ሕማም የሕልፈላ፣ ኣይትፈልጥን ዝኩሉ ዓመታት። ንሱ ምምክን ይፈልጥ ይኸውን ኣይፈልጥን፣ ምስ ሞተ ግን ደድሕሪኡ ዓላጦል ትመውት። እዚ ኣውቶማቲካሊ እዚ ሕማቕ ሕማም ከም ምዃኑ ኩሉ ሰብ ይፈልጥ እዩ። ስለዚ ሓታ እቲ ወዲ ተባዕታይ እንኳን ዶ ኢንጆይ ክገብርስ እሱ የውም ልቅያማ ናሃታ ሞት እሱ ሰበብ ተኮይኑ ክጥየቕ እዩ በቲ ረብሓ ከማነይ። ንምንታይ? እሱ እዩ ሰበብ ኮይኑ ናሃታ ሞት። እሱ እዩ ሕማቕ ሕማም ሒዙላ መፂኡ ኣሕሊፉላ። ዓሻን ንሱ ከዕርብድ ኣፍትን ኣፍትን ክኸይድ። ክንዲ በቲ ረቢ ልዓለሚን ሓላል ዝሃቦ ኣክተፍዩ ኣልሓምዱሊላህ ኢሉ ዝኸይድ ማለት እዩ። ኣብ ኣሜሪካ ዘለዉ ኣብ ኣንስቶም ከማን ይፈልጣ እየን ከምኡ ከም ዝገብሩ። ላኪን እንታይ ይብላ? ደሓን ደይ ዘይሩ ዘይሩ ክምለሰኒ እዩ። ያኒ እዚኣ ሙእሚና ብቁርኣን ትኣምን፣ ብሱነት ረሱል ዓለይሂ ሰላም ትኣምን ተትኸውን ከምኡ ትብል፣ ከምኡ ክትበሃል ትደሊ ንምንታይ እያ? ካልኦት ኣንስቲ ተመርዒላ ከይብላኣ፣ ከይጸርፋኣ፣ ወይ ከምኡታት በቃ ሰብ ከይዛረባኦ፣ ርኢኽያ ዶ ተመርዒላ ከይበሃላ። ኣነ ሓደ ካብቲ ኣብ ናይ ጀርመን ኮንፈረንስ ዘይርስዖ ተላዒሉ ነይሩ፣ እዚ ጉዳይ ልዒልናዮ ተዘራሪብና ብዙሕ ማለት እዩ። እተን ኣኸዋት ኣብኡ ዝነበራ ይዝክርኦ እየን። ሓንቲ ካብተን ኣኸዋት መጽያ እንታይ ኢላትኒ መስለኩም? ምስ ተዛረብና መጀመርታ ጠብዓን ብጣዕሚ ደስ ኣይበለንን ነይሩ። ላኪን እቲ ዑምቅ ልመውዱዕ ምስ ረኣየኦ ግን ብዙሓት ያኒ ዓለል ኣቀል ቅቡል ነይርወን። ሕጂ ሓንቲ ካብኣተን መጽያ እንታይ ትብለኒ? ያኒ ኣላህ ይዝኩርሃ ብልኸይር። ወላሂ ትብለኒ ድሕሪ ሕጂ ኢላትኒ ምሒላ። ኣነ ቅድሚ ሕጂ ሰብኣያን ዝተመርዓወላ ተፈሊጠ ብጣዕሚ ንኽትፋታሕ ነታ ጓል ኣንስተይቲ ብጣዕሚ እየ ዝዛረባ፣ ብጣዕሚ እየ ዝሽጃዕ ኢላ። ኣስለን ኣሳሰን ኣብ እስልምና ኣብ መንጎ ክልተ ሓዳር ዘለዉ ሰባት ኣቲኻ ከተፋትሕ ምጽዓር ሓራም፣ ላ የጁዝ ቀጥዓን። ወላ ኣብ ክልተ ሙሽ ዶ ካልኣይ ተመርዒ ወላ ብኻልእ ምኽንያታት ከማን ኣቲና ኣብ ዝኾነ ሓዳር በተንቲ ክንከውን ኣይግብኣናን፣ መተዓረቕቲ ክንከውን እዩ ዝግብኣና። ወኑስኣል ዓለይሂ የውመል ቅያማ። ፈኢላ ኣነ እንድሕር ከምኡ ሰሚዐ ብጣዕሚ እየ ንዓኣተን ያኒ ትውዘሆም። ሸለካ ከምዚ ሸይጣን መጺኡ ዝውስውሰካ፣ ባእ እንታይ ምሲልኪ ንዓኺ ትመስሊ ገዲፉ እንታይ ጎዲልዎ፣ እንታይ ከፊኡኒ ኢሉ፣ እንታይ እንዶ እንታይ ዶ እንታይ እተወኪ ኣብ መንጎኦም? ኣብ መንጎ ሰብ ተንደይ ንኣቱ ነርና እኮ ሰብኣይን ሰበይትን ተሰማሚዖም ብዙሕ ነገር ክርከብ ምተኻእለ ነይሩ። ሕጂ ግን እቲ ብጎኑ ኮይኑ ሕማቕ መኻራይ ግን ንሱ እዩ ዝኸፍእ ዘሎ። ያኒ ኣነ ሓንቲ እኽቲ ክትሓተኒ ከላ ምርር ኢልዋ መጺኣ ብዛዕባ ሰብኣያ ክትሓተኒ ከላ ተፋትሒ ኢለ ዓላጡል ነሲሓ ኣይህባን እየ። ዓላ ሓሰብ ኣልኣውዳዕ ግን ኣነ ኣሓውል ንዓኣ እንታይ እዩ እቲ ሽግር ኣብዚ ዶ ይኸውን ኣብዚ ዶ ይኸውን ከምዚ ደሎ ብምሉእ ብምሉእ ግልጺ ኮይና ክትዛረብ ከላ ኣብዚ ዶ ኾን እሞ እቲ ሽግር ይህሉ፣ እስኺ ከምዚ ከ እንታይ ጌርኪ፣ እሱ ከምዚ ክገብር ከሎ ከ እንታይ ኢልክዮ፣ እንታይ ጌርኪ እስኺ? ያኒ ኣብሰጥ ሸይ ኣብሰጥ ሸይ፣ ሓንቲ ምን ኣልኣኸዋት ዝሓተተት ማለት እያ። ሰብኣያ ገለ ተዛሪባቶ ኮርዩ ክልተ ሰሙን ይኣቱ ይወጽእ ኣብቲ ገዛ፣ ላ ሰላም ዓለይኩም ወላ ገለ፣ ይኣቱ ይወጽእ ተኾራርዮም ማለት እዩ። እሳ ኸኣ ስቕ ኢላ ትፍረጅ። ክልተ ሰሙን ኮይኑስ ትፍረጅ። ሕጂሲ እቲ ነሲሓ፣ እቲ ሕቶ እንታይ እዩ ክገብር ዓይነት እዩ ነይሩ። ለኣኑ ሽም ስለ ዘይዘክር ንፋኢዳ ንኹሉ ሰብ ንክኸውን ማለት እየ ዘልዕሎ ዘለኹ። ሕጂ ኣነ ኢለያ ክልተ ሰሙን ወላ ሓንቲ ላ ሰላም የብሎም ወላ ገለ፣ ወንሳ ኸን ያኒ ተቐቢላቶ ስቕ ኢላ፣ ያኒ ላ ፊ ላ ዓላቃ ወላ ኣይ ሸይ ኢለ። ወላሂ ስብሓንላህ፣ ንሕና ሓዲስ ረሱል ሰለላሁ ዐለይሂ ወሰለም ዝብለና፣ ያኒ እታ ሳሊሓ ሰበይቲ ትበሃል፣ ሰብኣያ ኣኾርያቶ ማለት እያ፣ ብኸለ ነገር ኣኾርያቶ፣ ሙምኪን ሓቂ ክህልዋ ይኽእል፣ ሙምኪን እሱ ሓቂ ክህልዎ ይኽእል። ያኒ ዓይና ኣይትቐስነላን፣ ድቃስ ጥዑም ክወስዳ ኣይክእልን እዩ፣ ኢላ ንዕኡ ክተርድዮ ከላ። በቲ ትኸይድ፣ በቲ ትኸይድ፣ ገለ ትገብረሉ፣ ያ ኣቡ ፍላን፣ እሞ ማዕለሽ፣ ኣነ እኮ ከምዚ ማለተይ ኣይኮንኩን እንዳበለት፣ እዚ ዓቢ ኣጅሪ ከም ዘለዎ ኩላህና ተንፈልጥ ኔርና፣ ኣበይ ክበጽሕ እዩ? ደይ ከይዱ ክመጽእ እዩ፣ ባዕሉ ይፈልጥ ኣይምበልናን ኔርና። ስለዚ ኢለያ፣ ኣነ ኢለያ፣ ንስኺ ከምኡ፣ እሱ እሞ እስኺ ኣኾሪኽዮ፣ እሞ ናትኪ ዘረባ ኣኾርይዎ፣ እሞ ኸኣ ኮፍ ኢልኪ ዓል ኣገልሲ፣ ሳምሐኒ፣ እሞ እንድሕር ዘረባይ ኣኾርዩካ ተነይሩ፣ ኣነ እኮ ንዓኻ ኣኾርየካ ኢለ ኣይኮንኩን፣ ኣባህለይ ከምዚ እየ፣ እቲ ነሲሓ ንዓና ትጠቕሚ ኢለ እየ ደኣ ክትብል ዘለዋ እምበር፣ ብናሃ ኣኮሪዋ፣ እሱ ድማ፣ ኦኬ፣ ክልተ ሰሙን፣ እሱ እውን ባሊቑ እንድዩ፣ ላኪን በርዱ እሳ ሙባዲራ ክትከውን ትኽእል። ለኣኑ ልመርኣ፣ ያኒ፣ ዓጢፋ ኣለዋ፣ ሓናን ኣለዋ፣ ያኒ፣ ትግደር ትነሲ ብስርዓ፣ ብሽጣራ ጌራ፣ ብገለ ምጽያ ኩሉ፣ ያኒ፣ መርኣ፣ ያኒ፣ ሰበይቲ ብዙሕ ክእለት ኣለዋ ንሰብኣይ፣ ያኒ፣ ብጽቡቕ መንገዲ ጌራሲ ድላያ ጌራ ክትምሾ ትኽእል እያ። በስ ቀልቡ እንድሕር መሊኻቶ ማለት እያ። ማዕ ኢኑ ብዙሓት ሰብኡት ስዑብ ኣለዎም። ላኪን ንሕና ኩሉ ግዜ ከም ደቂ ኣንስትዮ ከኣ እቲ ናህና ዝግብኣና ግዴታታት ከይገበርና ኢና ኩሉ ግዜ እቲ ናሃቶም ዘይገበርዎ ንዛረብ ማለት እዩ። ሕጂስ እቲ ሽግር ኣብ ኩላህና እንድዩ ዘሎ። እቲ እስልምና፣ ክንደይ ሰዓት ተዛሪብና ያ ጀማዓት ልኸይር? ሰዓትን ፈረቓን ድዩ ኮይኑ ሓቀይ? መስለኒ። ረኣይለይ እስከ። ስለዚ እቲ መውዱዕ ተዛረብናዮ መጠረሽታ ዝነበረ ማለት እዩ። እስልምና ከምዚ እዩ። ሕጂ እንታይ እዩ ተሪፉና ነይሩ? ናበይ ኢና ክንኣቱ? እቲ ናብ ምፍላጥ፣ ከመይ ጌርካ ትፋለጥ ሓደ፣ ኣብ እስልምና ከዓ ሕፀ ዝበሃል ኣሎ ማለት እዩ። እቲ ኽጥባ፣ ከመይ ዓይነት ሕፀ ትገብር ማለት እዩ። እንታይ እዩ እቲ ቀንዲ ሕጂ? እቲ ሕፀ ክግበር እንከሎ ኣዳብ ኣለዎ፣ እቲ ናይ ኣዳብ ሕፀ። ሕጂ መታን፣ እቲ መጀመርታ ክትራኸብ ከለኻሲ እንታይነት ከይተፋለጥካ ወይ ከዓ ናሃቱ ድሌት ከይፈለጥካ፣ ናሃታ ድሌት ከይፈለጥካ፣ ሱቕ ኢልካ ተገሪኻ ትኣቱ እሞ ኣብ መጠረሽትኡ ብዙሕ ሽግር ከጋጥም ስለ ዝኽእል ማለት እዩ። ስለዚ እዚ ሕፀ ኡሱል ኣለዎ። ሕፀ ከዓ ኩላትና ኣይጠፍአናን ማለት እዩ። ከይድካ ትሓትት ንጓል እከለ ሃቡኒ ኢልካ ንኣብነት እቲ ዝተፈላለየ መንገዲ ግን ኣለዎ። مثلا إن آباءنا قد تعارفوا على طريقة معينة في الخطبة، وهي أن يتقدم الرجل إلى أهل المرأة، إلا أن هذه ليست الطريقة الوحيدة، بل هي إحدى الطرق المشروعة، وقد ورد في السنة طرق عديدة للخطبة. ሕጂ ሕፀ ማለት ኣብ እስልምና ወይ ድማ ኣብ ባህሊ ኣብ ወለድና ዝተለመደ እንታይ እዩ? ኩሉ ግዜ ሓደ ሰብኣይ ከይዱ ጓልኩም ሃቡኒ ኢሉ ይሓትት ማለት እዩ። እዚ ኣብ ባህልና እዩ። ኣብ እስልምና ግን ተፈላለየ መንገዲ ኣሎ። ኣብነት፣ ሓደ ኢሉ الخطبة على طريق أهل المرأة፣ በቶም ቤተሰብ ናይታ ጓል ኣንስተይቲ። عن عروة أن النبي صلى الله عليه وسلم خطب عائشة إلى أبي بكر، فقال أبو بكر: إنما أنا أخوك، فقال: أنت أخي في دين الله، وكتابه، وهي لي حلال. ረሱል ሰለላሁ ዐለይሂ ወሰለም ናብ ኣቡበከር ስዲቅ ንዓኢሻ ክምርዓዋ ከሎ ሓቲቱ ማለት እዩ። ከምቲ ብቐዳማይ ዝበልኩኹም፣ ኣቡበከር ንዑመርን ንዑስማንን ሓቲትዎም ነይሮም፣ ኣይንደልን ኢሎም። ላኪን ድሓር ረሱል ሰለላሁ ዐለይሂ ወሰለም ሓቲትዎ ማለት እዩ። ሓደ እዚ መንገዲ እዚ ቤተሰብ ይሕተቱ ማለት እዮም። ካልኣይ መንገዲ ከዓ፣ عن عمر قال: خطب النبي صلى الله عليه وسلم إلى حفصة فأنكحته. ሓፂዋ ሕራይ ኢላቶ ማለት እያ። الخطبة عن طريق الحديث المباشر مع المرأة. ሕጂ ሓደ ወዲ ተባዕታይ ዳይሬክት ነታ ሰበይቲ ኣነ ንዓኺ ክምርዓወኪ ደልየ፣ ሕፀ ምሳኺ ናብራ ክገብር ደልየ ኢሉ ከዓ ዳይሬክት ክዛረባ ይኽእል እዩ። ያዕኒ ብማዕፆ እዩ ዝመፅእ፣ ብፊኒስትራ ኣይኮነን ዝኣቱ። ወይ ብሃይ መሰጅ ኢሉ ሳዕለጋ ክገብር ኣይኮነን ዝሓትት። ዳይሬክት ንሓዳር ከም ዝደሊ على كتاب الله وسنة رسوله ይሓትት ማለት እዩ። وهي بتعبير كتب الفقه خطبة الرشيدة إلى نفسها. ንኣብነት ረሺዳ ማለት ዝባለቐት ወይ ተመርዕያ ዝነበረት ዝተፋትሐት ድያ ወይ ድማ ሰብኣያ ዝሞታ ድዩ፣ ባሊቓ። በቃ ዳይሬክት ንዓኣ ክሓታ ይኽእል እዩ። ናይ ግድን ኣይኮነን ቤተሰባ ክሓተላ። ገሊኡ ሰብ ብዙሕ ይባለቕ፣ ያዕኒ ናይ ግድን ቤተሰባ ክሓተላ። ንኣብነት እኽልቲ ሰበይቲ ቤተሰባ ከይዱ ናይ ግድን ኣይኮነን ምሕታት ኣየድልዮን፣ ንዓኣ ክሓታ ይኽእል እዩ። عن أم سلمة قالت: أرسل إلي رسول الله صلى الله عليه وسلم حاطب بن أبي بلتعة يخطبني له، فقلت له: إن لي بنتا وأنا غيور. فقال: أما ابنتها فندعو الله، عفوا، أما ابنتها فندعو الله أن يغنيها عنها، وأدعو الله أن يذهب بالغيرة. ሕጂ እሙ ሰለማ ንመን ልኢኹላ ረሱል ሰለላሁ ዐለይሂ ወሰለም? ሓጥብ ዝበሃል ልኢኽዎ ንዕኡ ንክሓፅያ ማለት እዩ። ሕጂ እንታይ ኢላቶ? ኣነ ቆልዓ ኣላትኒ፣ ካልኣይቲ ኸዓ ኣነ ቀናእ እየ ኢላቶ። ብሓፂሩ ኣነሲ ቀናእ እየ። ለኣኑ ትፈልጥ እያ ረሱል ሰለላሁ ዐለይሂ ወሰለም ሓንቲ ሰበይቲ ጥራይ ከም ዘየለቶ ማለት፣ ከም ዘይብሉ ማለት እዩ። ድሓር ኢልዋ እታ ጓልኪ ረቢ እንሻኣላህ ንዓኣ ዝኸውን ይህባ፣ እቲ ናትኪ ቅንኢ ኸዓ ዱዓ ክገብረልኪ እየ፣ ክኽፍፈላ ማለት እዩ። ስለዚ ዱዓ ኸዓ ንዓና እዚ ንባዕሉ ዓቢ ትምህርቲ እዩ። ረሱል ሰለላሁ ዐለይሂ ወሰለም ገይሩላ ዘይኮነ፣ ንሕና ንረቢ ተለሚንናዮ ኸማን ادعوني أستجب لكم ስለ ዝበለና፣ ንኣብነት ኣብቲ ኩነታት ናይ ካልኣይቲ ሰበይቲ ትምርዖ እንድሕር ኣላ ማለት እዩ። ኣኪድ ኣለዋ እየን መሊአን። ብዙሕ ግዜ ደኣ ሕጂ ኣብዚ እዋን እዚ ብምሽጥር እዩ ዝኸውን። ላኪን ክኸውን መዓልቲ ግን ንረቢ ዱዓ ክትገብር እንከላ እቲ ቅንኢ ናሃታ ረቢ ከም ትቆጻጸሮ ክገብረላ ኣኪድ رب العالمين يستجيب لأي دعاء እንድሕር ብሓቂ ሰብ ዱዓ ገይሩ ማለት እዩ። ፈረሱል ሰለላሁ ዐለይሂ ወሰለም ዱዓ ገይሩላ። وعن سبيعة بنت الحارث أنها كانت تحت سعد بن خولة وهو من بني عامر بن لؤي، وكان ممن شهد بدرا، فتوفى عنها في حجة الوداع وهي حامل، فلم تشب، يعني فلم تشب ማለት فلم تلبث ኣይጸንሐትን፣ أن وضعت حملها بعد وفاته، فلما تعلت من نفاسها تجملت للخطاب فدخل عليها أبو السنابل ابن يعكك. ሕጂ እዚ ሓዲስ እዚ ስምዕዎ እንታይ እዩ? እዚ ሓዲስ እዚ ከዓ ናይዚ መፅሓፍ እዚ كلها أحاديث صحيحة። እንታይ ኢሉ መስለኩም? እዚ ሰቢዓ ዝበሃል እብን ኣልሓርስ እንታይ ኢሉ? عن سبيعة بنت الحارث أنها كانت፣ እዛ ሰቢዓ ትበሃል ሲ ባርያ ናይ መን ሽሙ ነይራ? تحت ሳዕድ ዝበሃል ነይራ፣ ብኸውላ፣ እንዳ በኒ ዓምር። ሕጂ እዚ ሰብኣያ ጥንስቲ ከላ ኣብ ሕጀቱል ወዳዕ ኣብ ሸሃዳ ሞይቱ ማለት እዩ። ዓፎን፣ ኣብቲ ናይ በድር ነይሩ፣ ኣብ ሸሃዳ ናይ ጅሃድ ናይ በድር ነይሩ፣ ግን ኣጋጣሚ ኣብ ሕጀቱል ወዳዕ ሞይቱ። እሳ ኸዓ ጥንስቲ ነይራ፣ ኣይጸንሐትን ግን ወሊዳ ማለት እዩ። ምስ ወለደት እቲ ናሃታ ነፋስ እንታይ እዩ፣ እቲ ሕርሲ እዚ እንታይ እዩ፣ ሓራስ ኮይና ምስ ወደአት ማለት እዩ። እቲ ሕርሲ ኣርብዒና፣ ኣርብዒና እዩ ዝበሃል ብኣና። ኣርብዒና ምስ ወደአት ኢሉ እንታይ ጌራ ማለት እዩ? ተጀመለት። ያዕኒ እቲ ዝግባእ ጓል ኣንስተይቲ ዝፈቕደላ መልክዕ፣ መልክዓ ንኽተርኢ ኢላ ካልእ ጸፊፋ ጽቡቕ ክዳና ተኸዲና ኩሕላ ድያ ጌራ? ምኽንያቱ ኩሉ ይኮነን ክልክል ኣብ እስልምና ንጓል ኣንስተይቲ ትጅመለሉ ማለት እዩ። ያዕኒ ኢላ ማ ظهر منها ዝብል እቲ ኣብቲ ናይ ዚና፣ እንሻኣላህ ኣብ ናይ ሒጃብ ኣብ ዝታት ክንዛረብ ከለና ክንጠቕሶ እንዲና። ኣብዚ ሓዲስ እዚ ዝገልጸልና ግን ሕጂ ከምኡ ተትገብር ነይራ ሓንቲ ሰበይቲ፣ ሰብኣያ ሞይትዋ እሞ ወሊዳ ተትጸባበቕ እሞ መታን ንኻልኦት ንኽርእይዋ ተትፍትን ክንደይ ሰብ ብሕማቕ ብዛዕባኣ ምተዛረበ ነይሩ። ላኪን ኣብዚ ሓዲስ እዚ ግን ከምኡ ጌራ ተጀመለት ልልኹጣብ፣ ጽቡቕ ተኸዳዲና መታን ዝሓጽይዋ ሰባት ክርእይዋ። ኣብዚ ዓዲ ሶማል ኣለዋ፣ እንድሕር ተፋቲሐን ነይረን፣ ተመርዕየን ነይረን ተፋቲሐን ዓፍወን፣ ፓርቲ እየን ዝገብራ። ፓርቲ ሲንግል ኮይነ ኣለኹ ዝብል ፓርቲ ይገብራ፣ ሰብ ክፈልጠለን። መሓዙተን፣ ተን ካልኦት፣ በቃ ኻላስ ሕጂ ኣነ ነጻ ኣለኹ፣ ሲንግል እየ፣ ክሓትት ዝደለየ ኣህለን ወሳህለን፣ ዕዳኣ ምስ ወደአት ማለት እዩ። ተመርዕያ፣ ተፋቲሓ፣ ኣይኮነላን፣ 3 ወርሒ ገለ ምስ ወደአት ዕዳ ከምኡ ትገብር። ነውሪ ዝበሃል የለን ኣብኣቶም። ተመርዕያ፣ ተፋቲሓ፣ ሓዳር ክትገብር፣ ምኽንያቱ ብሓራም እንድሕር ዘይፍቀድ ኮይኑ ናይ ግድን ብሓላል ይፍቀድ። ኣብ ሓበሻ ግን እንታይ ከም ዝበሃል ባዕልኻትኩም ትፈልጥዎ ኢኹም። تجملت للخطاب فدخل عليها أبو السنابل بن بعكك، وفي رواية فخطبها أبو السنابل። ርእይዋ፣ ኣቡ ሰናብል ዝበሃል ርእይዋ ማለት እዩ። ደስ ኢላቶ ሓጽይዋ። وفي رواية فخطبها رجلان፣ ክልተ ሰብኡት መጺኦም ሓጽዮማ፣ شاب وكهل፣ ሓደ መንእሰይ ሓጽይዋ፣ ሓደ ኸኣ ዕድመ ዝደፍአ ማለት እዩ። فحطت إلى الشاب فقال الكهل لما تحلي وكأن أهلها غيبا، فرجا أن يؤثره بها። ሕጂ ንሳ እንታይ መሪጻ ማለት እያ? ነቲ መንእሰይ መሪጻ፣ ነቲ ዓቢ ኣይመረጸቶን። وعن أنس قال خطب أبو طلحة أم سليم فقالت والله ما مثلك يا أبا طلحة يرد ولكنك رجل كافر وأنا امرأة مسلمة ولا يحل لي أن أتزوجك فإن تسلم فذاك مهري وما أسألك غيره فأسلم فكان ذلك مهرها። እዚ ኸኣ እዚ ኣቡ ሰለማ፣ እዚኣ መን እያ ትበሃል? እሙ ሰለማ ትበሃል ሰበይቲ ከኣ እሳ ሰብኣይ ደልይዋ ማለት እዩ፣ ፈትይዋ፣ ብጣዕሚ ፈትይዋ ክምርዓዋ ደልዩ። ሕጂ ንሱ ካፍር እዩ። እዚ ኸኣ በርዱ ንሕና ብሕልፊ እዘን ሓደሽቲ ጀነሬሽን ደቅና ዘለዋ፣ እዘን ምስ ኩፋር ዝነብራ ማለት እዩ። እንድሕር ሓቲትወን ኩሉ ግዜ ኣነ ቅድም እውን ይብለን ነይረ መናእሰይ። ኣነ ይምኪን ኣብዚ ዓዲ መፅየ ንእሽተይ ኣብ ሓንጎለይ ኣይመፅን ነይሩ። ንምንታይ ኣነ ዝዓበኹ ኣስላማይ ጥራይ ክትምርዖ ከም ዘለዋ ስቲል ከምኡ እንዲ ዝብል፣ ግን ኣብ ባህላይ ካልእ ሰብ ተሓቲቱኒ እስላማይ ዘይኮነሲ ኣስልም ክብሎ ከም ዝኽእል ኣነ ኣይፈልጦን ነይረ ኣብቲ እዋንቲ። ዲን ይብል ፈልጥ፣ ላኪን ኣብቲ ሕብረተሰብና ኤግዚስት ስለ ዘይገብር ኣነ ኣብ ሓንጎለይ ኣይመፀንን ነይሩ። ሙምኪን ክንደይ ጥዑይ ሰብኣይ ክትረክብ ትኽእል ኢኻ፣ ካፍር ኮይኑ፣ ላኪን ኣነ እስላመይቲ እየ፣ ተስሊምካ ክንምርዖ ትኽእል ኢኻ ትብሎ። ሕጂ ገሊኡ ሰብ እንታይ ይብል? ዘይንዓ ኢሉ ይስሊሙ። እንታይ ገደሰኩም? እንታይ ገደሰና? ረቢ እዩ ዋንኡ። ምኽንያቱ እቲ መጥሉብ ዘሎ ኣብቲ እስልምና ግን እሱ ኣስሊሙ ክምርዓዋ። እንድሕር ብኣኣ ሰበብ ኣስሊሙ ኣለዉ ክንደይ ከምኡ ዝኣተዉ። ስብሓንላህ፣ ገሊአን ንሙስሊሚን ዝተመርዐኦ ንሳተን ኩፋር ነይረን፣ ይፈቕደለን እንድዩ እስልምና ኣንስቲ ንሰብኣይ ስለ ዝፈቕደሉ ክርስትያን ይሁድ ክምርዖ። ሕጂ ኣጋጣሚ ተን ዝኣተዋ እስልምና ምስ ኣተዋ ምስ ፈተውኦ ንሳተን ብጣዕሚ እቲ ዲን ዲፕሊ ይሕዝኦ። ሕጂ ተስላማይ ተመርዐዎ ግን ዲን የብሉን። ንሹም ዳ ኢስላማይ እምበር ዲን የብሉን። መጠረሽቱ እታ ሰበይቲ ተምርጾ። ንሳ ክርስትያን ነይራ ዋላ ካልእ ሃይማኖት ዋላ ረቢ ዘይትኣምን ነይራ ኣትያ ናብቲ እስልምናስ እስልምና ብደንቢ ሒዛቶስ ንዑ ተምርጾ። ያ በቲ እስልምና ትኸይድ ያ ንፈላለ ትብሎ። ስብሓንላህ። ያዕኒ እቲ ኢማን ያዕኒ يؤتي من يشاء يمنح من يشاء سبحانه وتعالى። ኣስላማይ ስለ ዝኾነ ኣይኮነን። እታ ሙእሚን ዝኾነት ጓል ኣንስተይቲ ኸኣ እንድሕር ንሳ ጠንካራ ኢማነኛ ኮይና ንዕኡ ብሓቂ ከም ዝኣምን ትገብሮ ትኽእል እያ። ሓንቲ ታሪኽ በዚኣ ክውድአልኩም እየ። ኣብቲ ሙእተመር ናብ ኮንፈራንስ ናይ ጀርመን ዝነገረትኒ ሓንቲ እኽቲ እዩ። ሓንቲ ካብ ስዑድያ ደቃ ሒዛ ሰብኣያ ሞይቱ ተሰዲዳ ትኸይድ ናብ ግሪኽ። ኣብ ግሪኽ ምስ ከደት ስብሓንላህ እዛ ሰበይቲ ብጣዕሚ ደቃ ያዕኒ ከይቅየሩ ናብ ካልእ ከይከዱ ብጣዕሚ ትጽዕር ነይራ ማለት እዩ። ያዕኒ መጠረሽትኡ ስጋብ ምን ኩትር ፈሪሓ በቃ ወላ ዓደይ ሒዘዮም ክምለስ ስጋብ ትብል ኮይና ማለት እዩ። ሕጂ እታ ዓባይ ጓል ኣላታ፣ ዝበለቐት ጓል ኣላታ፣ ጽብቕቲ ጓል ኣላታ። ስብሓንላህ፣ ኣጋጣሚ ሓደ ወዲ ይሪኣ እሞ ደስ ትብሎ። ሕጂ ከይዱ ገዛኣ ይሓታ፣ ክምርዓዋ ደልየ። ድሕሪኡ ኣዲኣ ትዓብድ ደልያ ማለት እዩ። ሕጂ እዚ ኸኣ እዚ ተሪፉና ዘሎ፣ ካፍር ከኣ መጺኡ ክምርዓወኪ ኢላ ማለት እዩ። ሕጂ ንሱ ኣስላመይቲ ስለ ዝኾንኩ ክምርዓወካ ኣይክእልን ትብሎ ማለት እያ፣ ትብሎ እታ ቆልዓ። ከምኡ ምስ በለቶ ናብ መስጊድ ከይዱ ይሓትት ብዛዕባ እስልምና። ዳርጋ 2 ዓመት ድዩ ገለ ዝኸውንሲ ብዛዕባ እስልምና ተማሂሩስ ፈሊጡ፣ ስብሓንላህ፣ ተኸታቲሉ፣ ያዕኒ ሙምኪን ኣብቲ ቅሳ ረሲዐዮ ከይከውን። ብሓፈሽኡ ልሙሂም እቲ ወዲ ድሕሪ ክንደይ ናብቲ ኢማም መስጊድ ይኸይድ። ኣነ ከምዚ ኢላ ቅድሚ ሕጂ ሓንቲ ቆልዓ ፈትየያ፣ ብጣዕሚ ደልየያ፣ ሕጂ እውን ደልያ እየ ክምርዓዋ ደልየ፣ ከምዚ ኢላትኒ። ሕጂ ግን ኣነ ኣብዚ ዲን ክኣቱ ደልየ፣ ኣሚነሉ እየ እቲ እስልምና ይብሎ። ኣሚንካሉ? እወ ኣሚነሉ እየ። እምበኣር ሸሃዳ ግበር፣ ሸሃዳ ይገብር ማለት እዩ። ድሕሪኡ እቲ ኢማም ትፈልጦ እያ እታ ዝተሃደ፣ እቲ ኢማም ሒዝዎ ይኸይድ ናብቲ ገዛ። እዚኣ ሰበይቲ ምስ ረኣየቶ ሰንቢዳ እንደገና፣ እንታይ ክትገብር ሰብኣይ እዚ ወዲ እዚ ሒዝካለይ መጺኻ? ኢልዎ። ያ እሙ ፍላን ጽንሒ ከነረድአኪ። ኮፍ ኣቢሉ ኣረዲእዋ ማለት እዩ። እዚ ወዲ እዚ ከምዚ ከምዚ ታሪኹ ኮይኑ፣ እዚ ጓልኪ ምስ ፈተዋ መጺኺ ኣይኸውንን እዩ ካፍር ስለ ዝኾንካ ምስ በልክዮ፣ ከምዚ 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 ፕሮሰስ ኣሕሊፉ፣ 2 ዓመት ዝኣክል መጀመርያ መጺኡ እንዳመጸ እንዳሰገድና ይርእየና ነይሩ፣ ድሓር ቀስ እንዳበለ እንዳሓተተ፣ ስብሓንላህ። እዚኣ ኢላቶ ሽዑ እታ ኣደ ማለት እዩ፣ ኣነ እዞም ቆልዑት ዓላ ናተይ ሓላፍነት እዮም፣ ኣቦ የብሎምን እዩ። እስኻ ሓላፍነት ወሲድካ ዮም ልቅያማ ትሕተተሉ ኢኻ፣ ኣብ ጓለይ ኣብ ዘይከውን ተእቲኻዮ ኢልዋ። ንሕና ርኢናዮ ኢና፣ ብዙሕ ነገር ኣስተውዒልናሉ ኢና፣ ብጣዕሚ ጥዑይ ቆልዓ ኢልዋ። ኣልሙሂም ይምርዓዉ፣ ስብሓንላህ ይምርዓዉ። ሕጂ ኣብቲ ቦታ እቲ፣ ኣብቲ ግሪክ ማለት እዩ፣ ኣብቲ ከተማ ዝነበረ ናይ ኢማም መስጊድ ኮይኑስ ክንደይ ዓላ ኢዱ ክንደይ ሰባት ኣስሊሞምሲ ንሳ ከማነይ ከቢዳ ወሊዳ ከመይ ዝኣምሰለ ሓዳር የሕልፉ ኣለዉ ኢላ ትነግረኒ። ስለዚ ሓንሳእ ሓንሳእሲ ንሕና እቲ ኣብቲ ገይብያት ኣይንፈልጦን ኢና ረብል ዓለሚን እንታይ ከምዚ ክገብር ከም ዝኽእል፣ ላኪን እቲ ሸርጢ ክነማልእ ኣለና። ስለዚ እዚኣ ኸኣ እንታይ ኢላቶ እዚኣ እሙ ሰለማ ብጣዕሚ ስለ ዝፈትዋ ስጋብ ስደት ከማን ንዓኣ ክብል እዩ ተሰዲዱ። ሙሃጅር እሙ ሰለማ ይበሃል ነይሩ። ሕጂ ኢላቶ ኣነ እስኻስ እንታይ ወጸካ ኢላቶ። ብጣዕሚ ጥዑይ ኢኻ፣ ይደልየካ እየ፣ ላኪን ኣነ እስላመይቲ እየ፣ እስኻ ኸኣ ካፍር ኢኻ፣ ኣይንኸውን፣ ክንራኸብ ኣይንኽእል ኢላቶ። ኣስልም፣ ኣስልም እሞ እቲ ናትካ እስልምና ንዓይ ማህረ እዩ። ማህረ ምሽ ይኸፍል እዩ ክምርዖ ከሎ ሓደ ኣስላማይ ንጓል ኣንስተይቲ፣ እሱ ንዓይ ማህረ ኢላቶ። ስለዚ ካብኡ ካልእ ነገር ኣይደልየልካን እየ፣ ብኡ ዕግብቲ እየ ኢላቶ። ጥራይ ኣስልም። ሕጂ ንሳ ንባዕላ ሓደ ሰብ ንዓኣ ጀና ከም ዝእቱ እኳ ረኺባ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ሓደ ሰብ لأن يهدي الله بك رجلا خير من حمر النعم፣ ያኒ ኣብዚ ዱንያ እቲ ዘሎ ኒዕማታት ዝበሃል ሓደ ሰብ ኣብ ኢድካ ክሃዲ ካብኡ ዝዓቢ የለን ማለት እዩ። ሕጂ እዚ ሰብ እዚ እትያቶ ኣብቲ እስልምና እንደገና ከዓ ትፈትዎ ሰብኣይ ሓዳር ጌራ ምስኡ፣ እሱ ከዓ ተረይሑ ማለት እዩ፣ እታ ዝፈትዋ ሰበይቲ ረኺቡ። ስለዚ ንሕና ከዓ እዚታት ኩሉ ሲ እዚ እቲ ሽግራት ዝመፅእ ዘሎ ኣሳሰን ብናይ ሽግር እንድና ኣልዒልናዮ እዚ ናይ ሓዳር፣ እቲ ናይ ሓዳር ጉዳይ ከዓ ብዙሕ ፍሩዕ ኣለዎ፣ ያኒ ብዙሕ ቅርንጫፋት ኣለዎ። ስለዚ ቀስ እንዳበልና ኢና ክንመፆ ማለት እዩ። ሕጂ እውን ኣብዚ ጠጠው ክነብል ኢና፣ ብሓደ ዝውዳእ ኣይኮነን። እዚ ናይ ኽጥባ ግን ከምዚ ይመስል፣ ካልእ እውን መልክዕ ኣሎ፣ ክንመፆ ኢና። እኑ ሓንቲ ሰበይቲ ከማን ባዕላ ነቲ ሰብኣይ ኣነ ክምርዓወካ ይደሊ ክትብል ኣብ እስልምና ይፍቀደላ እዩ፣ ኣብ ባህልና ኣይፍቀድን እዩ። ከምኡ ዝበለቶ ሰብኣይ ከዓ በቃ በፂሕዋ፣ ኸላስ ዕድሚኣ ምሉእ እንዳሰቃያ እዩ ዝነብር። ኣነ ደ መፅአኪ፣ ኣነ ደ ሓይተኪ፣ ሙሽ ባዕልኺ ኢኺ ተመርዓውኒ እንዳበለ፣ ላኢላሃ ኢለላህ፣ ጨው የፅርያ ከምኡ እንዳገበረ ነዛ ሰበይቲ። ኣብ እስልምና ግን ከምኡ ኣይብልን እዩ። እታ ሰበይቲ ክንደይ መፅየን ንረሱል ዐለይሂ ሰለም ባዕላተን ይዓርዳሉ ነይረን ማለት እየን። ያ ረሱሉላህ ተመርዓወና ይብልኦ ነይረን። እንድሕር ንሱ ተደልይወን ይምርዓወን፣ እንድሕር ዘይደልየን ከዓ ንኻልኦት የሕልፈን ማለት እዩ። ሕጂ ግን ንሕና እስልምና ተፈላለየ መልክዕ ኣለዎ። በቲ ዝፍቀድ ሸርዒ መንገዲ ግን ክዘራረቡ፣ ክረዳድኡ፣ ክረኣኣዩ፣ እቲ ጉዳይ ካብቲ ሸርዒ ከይወፀ ማለት እዩ። ኸልዋ ዘይብሉ ብዙሕ ነገር። ለኣኑ ፊ ኒሃያ እቲ ወዲ ተባዕታይ ብሕልፊ ተረገመ ዝሕር ብሕልፊ እንድሕር ኮይኑ ነታ ጓል ኣንስተይቲ ኣብ ሕማቕ ከውድቓ ስለ ዝኽእል ኩሉ ግዜ እቲ ሸርዒ ብጥንቃቄ፣ ምክንያቱ እታ ሰበይቲ እያ ትጉዳእ መጠረሽትኡ። ወዲ ተባዕታይ እቲ ሕብረተሰብ ይከላኸለሉ፣ ንሱ ነብሱ ከውፅእ ይኽእል እዩ። መጠረሽታ ወላ እቲ ሰብኣይ ተበዲሉ እንዳሃለወ እታ ሰበይቲ ጌገኛ ስለ ትበሃል ማለት እዩ። ስለዚ ዓፉ በሉና፣ ያኒ ንሓደ ንሓደ ክትዘልም ኣነ ረቢ ኣየብለኒ። ከምቲ ዝበልናዮ ረቢ ኣይትዛለሙ ኢሉና እዩ። ሕጂ እውን ኣብቲ ዘለኹም ኣብቲ ሓዳር ኮንፍሊክት ዘለኩም፣ ሽግራት ዘለኩም፣ እስከ ኮፍ ኢልኩም ክትረዳድኡን እንታይ እቲ ሽግርና፣ ኣብ ከመይ ጌርና ክንፈትሖ ኢልኩም ምስዚ ኩሉ ዝንብሎ ዘለና ጀምርዎ። እቲ ጸገም ምፍታሕሲ ካብቲ ንእሽተይ እዩ ዝጅምር። ክፍታሕ ከዓ ዘይፍታሕ ከዓ ነገር የለን። ኣንቱም ሓድሽተ ትምርዓው ከዓ ንኢ ጓል ኣንስተይቲስ ከመይ እያ ትሓስብ? እንታይ ተጌርካላ ኢኻ ትሕጎስ? እንታይ ተጌርካላ ጓል ኣንስተይቲ ትጉሂ ካባኻ? ኢልኩም ከዓ ብዛዕባ ደቂ ኣንስትዮ ክትፈልጡ ከተንብቡ ከዓ ጸዓሩ ማለት እዩ። ምርጫኹም ከዓ ዲን ዘለዋ ንክኸውን ክትመርጹ ፈትኑ ኢኹም። نسأل الله سبحانه وتعالى أن يوفقنا لما يحبه ويرضاه። ከይሰልቸወኩም ደስ እንዳበለኩም እንሻኣላህ ንኻልእ ግዜ ረቢ ንኽንምልኦ የራኽበና። እንታይ ዝብል እስከ ጽሑፍ ዘሎ? جزاك الله خيرا، بارك الله فيكم. እኽራጅ እስኪ روح اخرج يا مشرك። ትጻረፉ ኣለኹም ማለት እዩ። ገለ ዝበለኩም ኣሎ ማለት ድዩ? ممكن تخبرينا عن زواج እንታይ ይብል ኣሎ? እዚ እስከ عن زواج زينب بنت جحش። እዚ ኪዳነ ገለ ዝበሃል ሓቲተዮ ነይረ። ኣወለን ድሕር ስኻ ኣስላማይ ኮንካ ሙሽሪክ ኮንካ ኪድ እቲ ናይ ሽርክ ሃይማኖትካ ንዕኡ ተጽንዓኻ ይሕሸካ። ምኽንያቱ ንስኻ እስልምና እዚ ትኽክል ኣይኮነን ኢልካ ወጺኻ ገዲፍካዮ። ስለዚ ንዝገደፍካዮ ነገር ከዓ ተመሊስካ ክትሪኦ ኣይግብኣካን እዩ። ኣብዚ ኣቲኻ ብቐዳማይ እውን ብዙሕ ሕቶታት ሓቲትካ ነርካ። ኣነ እውን ሓቲተካ እስልምና ናይ ብሓቂ ዲኻ ብልብኻ ዲኻ ገዲፍካዮ? ያዕኒ መዓል ኣሰፍ እስልምና ስለ ዘይትፈልጦ ኢኻ ገዲፍካዮ ማለት እዩ። ወይ ኣሳሰን ከዓ ካልእ ነገር ክትከውን ትኽእል ኢኻ። ምንም ንብለካ ነገር የለን። ግን ናይ ዘይነብ ብንቲ ጃሕሽ ዘሕፍር ነገር የብልናን ኣብ እስልምና። ናይ ረሱል ሰለላሁ ዐለይሂ ወሰለም ከዓ ኣብቲ ናቱ ሲራ ንዛረብ ስለ ዘለና ናይ መርዕኡ፣ ናይ ሞቱ፣ ናይ ሓዳሩ፣ ናይ ኩሉ ክንዛረብ እንዲና ኣብኡ ተኸታተለና ኢኻ። ንሕና እስልምና ከም ማይ ጽሩይ ጽፉፍ ዝኾነ እዩ። ዘሕፍር የብሉ፣ ዘሳቕቕ የብሉ። ማንም ሰብ ኣትዩ ቁርኣን ክቐርእ ይኽእል፣ ማንም ሰብ ሓዲስ ከንብብ ይኽእል። ብትኸክል ክርድኦ ዝተደለየ ሰብ ይረዳእዮ። ኣይ ጠዋውዩ ከዓ ንኢ እንኳን ዶ ንኢ ናይ ረሱል ሰለላሁ ዐለይሂ ወሰለም እንኳን ዶ ቁርኣን ኣነ ከም ኖርማል ሰብ ከማነይ ምስ ሰብ ተዘራሪብካ ዝደለዮ ዘረባ ወሲዱ ዘይደለዮ ዘረባ ክንደይ ክጠዋውዮ ይኽእል እዩ። ስለዚ ጸላኢኻ ሕማቕ ዳ እዩ ዝለኽየካ እምበር ጽቡቕ ኣይለኽየካን እዩ። ፈሕጂ እቲ እስልምና ከዓ لمن شاء ኢሉ لا إكراه في الدين፣ ዝደለየ ዘግድዶ ሰብ የለን፣ ምርጭኡ እዩ። ወፂኻ ዲኻ ኣየድልየንን እስልምና ካብ ቤተሰብ ኣስላም ተወሊድካ ረቢ ጸሊኡልካ። ኣብ ቤተሰብ ኣስላም ተወሊድካ ኣስላማይ ኮንካ መወፂኻ ረቢ ጸሊኡልካ። ወላሂ ረቢ ጸሊኡልካ። ለኣኑ ጋራንቲ ጀና ዘእትው ነገር ኣብ ኢድካ ሒዝካ ደርቢኻዮ ክትከይድ ከለኻ። ولذلك احنا في الإسلام መውዱዕና ኣይኮነን ሕጂ ደኣ እምበር المرتد፣ ሙርተድ ዝበሃል እዚ እስልምና ገዲፉ ዝወፀ ليس له قيمة في الإسلام። እስልምና ከም ሓደ ከምዚ ንዑቕ እዩ ዝሪኦ። ንምንታይ? እስኻ ሓደ ሚልዮን ኣብ ገንዘብ ኣብ ኢድካ ተጠቐመሉ ኢልካ ሂብካዮ ኣብ ጓሓፍ እትይዎ ክኸይድ ከሎ ደንቆሮ ኢኻ ትብሎ፣ እዚ ዓሻ ኢኻ ትብሎ። ልቢ ተዝህልዎ ኮይኑ ክንደይ ኢንቨስት ይገብረሉ እቲ ገንዘብ፣ ንመሳኪን ይህቦ ይስደቀሉ፣ ንቤተሰቡ ይርየሐሉ። ሓደ ደንቆሮ እንድሕር ኮይኑ ግን ኣብ ጓሓፍ እትይዎ ይኸይድ ኣይጥቀመሉ። وهكذا ሓደ ኣስላማይ ተወሊዱ ብእስልምና ኣስላማይ ኮይኑ ጀና ክኣቱ ዘይኽእል ረቢ ዝጸልአሉ እዩ። ናብ ካልእ ዝኸደ ኣስለን ኣሳስን እስልምና ኣይፈልጦን እዩ። ከይፈለጦ እዩ ናብ ካልእ ኸይዱ። ግን እታ ዘላቶ ንእሽተይ ዕድል ከማነይ እስከ ያ ረቢ በታ ንእሽተይ ኢማን ዘላትንስ ጀና ክኣቱ እዩ ዘይሉ ከይበለ ናብ ካልእ ምውፅኡ ግን እዚ መጓሂቲ እዩ ዝበሃል። እና ረቢ ዝጸልአሉ እዩ። ነዚኦም ከኣ ግዜና ክነጥፈአሎም ኣይንደልን ኢና። ኣነ ብወገነይ ግዜ ከጥፈአሎም ምስኦም ላ ክካታዕ ወላ ክጽሕፍ ወላ ገለ ኣይደልን እየ። ምኽንያቱ ኣብ እቲ ግዜኻ ወርቂ ዝኾነ ግዜኻ ሲ ሉዝ ትገብሮ ኣለኻ። ኣትሊስት ምስቲ ክርዳእ ዝደሊ ሰብ፣ ምስቲ ክፈልጥ ዝደሊ ሰብ። ኣማ ምስዚ ህልከኛ ንኣብነት ኣብዚ ዓዲ ክንደይ ኣብልዮምና መስለኩም? ኣነ ክንደይ ክትዕ ኣሕሊፈ እየ ኣብዚ ዓዲ። ለኣኑ ሓታ ዓሌት ከይበልና ኣብ ዓዶም ዝነበሩ እስላም ኣብዚ መጺኦም ክርስትያን ኮንና ዝብሉ ሽሞም ዝቕይሩ ገለ ኣይደንቲቲ ክራይሲስ ዘለዎም መንነቶም ዘይፈልጡ ታሪኾም ዘይፈልጡ ሰባት እዚኦም መጺኦም ንዓኻ ኣብዚ ዓዲ ዲሞክራሲ ስለ ዝኾነ እስልምና ክትሕዙ የብሎምን ኢልካ ይካትዑኻ። ያ ክግደፎ ንዓኻ፣ ኣነ ግን ኣይገድፎን። ናተይ ምርጫ እዩ፣ ናተይ ድልየት እዩ። ስለዚ እስኻ መጺኻ ኣብዚ ዝኾነን ዘይፅኾነን ካብ ትፅሕፍ ናተይ ምርጫ ስለ ዝኾነ፣ ንስኻ ከዓ ናትካ ምርጫ ስለ ዝወፀኻ ተፈደል። ከምዚ ብዙሓት ሕጃብ ደርብዮንኦ ዝኸዳ፣ እተን ዘስለማ ከዓ ሕጃብ ዘይነበራን ከዓ ቅድሚ ሕጂ ካብ ማንም ንላዕሊ ፌሚኒስት ዝነበራ ሕጃብ ተኸዲነን ይኸዳ። ሕጂ ምስተን ሕጃብ ኣውፅአን ዝኸዳ ክራኸባ ከለዋ ኣጋጣም እቲኣተን ፋሽን ሞዳርን ኮይነን እንድየን ዘመናዊ ክዳን ተኸዲነን ፈሳሕሳሕ ይብላለን። ወየ እቲኣተን ብሓንጎለን ብትምህርተን ብፍልጠተን ኣበየን? ንሕና ግን እቲ ምዕባለ ከማነይ ብትምህርቲ ብሓንጎል ኣይኮናን ንምዕብል። እንታይ ደኣ ከመይ ተኸዲኖም ደድሕሪኦም ተቐደደ ተኸዲኖም ተቐደደ ንገብር። ታይት ስረ ተኸዲኖም መንዲል ኣብዚኣ ኣሲርና ደቂ ኣንስትዮ ታይት ንገብር። በቃ ሽዑ ተሓጅብና ኣለና መሰለን። ደቂ ተባዕትዮ እውን ከምኡ። ስለዚ ረቢ ናብቲ ጽቡቕ እስልምና ይምለሰና ኩላትና፣ ረቢ ዓፍ ይበለና። ባረከላ ፊኩም፣ ጀዛኩሙላ ኸይር። ሕጂ እውን እንደገና ሸር ኣይትስነፉ ኢኹም። ኩሉ ግዜ ርስዖ ሓንቲ እኽ ትብለኒ፣ በጃኽ እንዶ ዘክርዮ ኢኺ ሸር በልዮም ትብለኒ እሞ፣ ሕጂ እውን ሸር በልዎ ኢኹም። ኣብ ዩቱብ ኣቲኹም ሳብስክራይብ ግበሩ። እቶም ኣንቱም መጠረሽታ ብዙሕ ጸሓፍኩምለይ ከኣ ዳርጋ ካብ 60 ንላዕሊ ኮመንት ነይሩ። ጥራይ ልቢ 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 ሰይደልኩም ግዜ ስለ ዘይረኸብኩ ክጽሕፈልኩም ከምቲ ናይ መጀመርታ ማለት እዩ። ግን ኩሉ ግዜ ካብ ረቢ ኣጅሪ ከም ትረኽብዎ ኣይጠፍኣኩም እዩ። ባረከላ ፊኩም ወጀዛኩሙላ ኸይር። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.